بقل طفياتنا تبقل خا مسمول صناتا لك نحنا أفتات أباخن صقعن وتم حزبخا بتاسيان ساعات أخيلاتهم ناي قداسي ساعات جو كبلو دولن نحنا تخسخ نجمرن حنتو خوينا مس مدمع زي أجار كبير برت كبال كله نويح عمت حجزا بزلنا بفلاي كمان لعلي كم ناتنت راح يجي 30 قلنا عمت كوين له كان مناتنت نبعلس مسراسي 5 شو عتن أنا أدمي تاني هيا دحان مزين كعا قلين 7 شو منتن قلين 7 شو عتن إن لعلي لارجع 5 عمت كوين له كتري أدمي كتري أخذ لها مالتي تاهدو زلنا أبزمس مس أنا خاني ناتنت كوين خا أي تفعل لنا ናይ ደቂ ኣንስትዮ ማሕበር መስሪትና መሊስና ከዓ ንወዳት ዓዲምና ትዕድሜ ናስ ዳርጋ ካብ ገዛና ዝተቐመጥናያሲ ንሕና ብሓምሳኣ ዝተቐመጥናዮ በዚሕ ስለምንታይ ተኣሃዱ ከቢድ ብረት ከምዚ ንብለካ ብምረቱ ብክብደቱ ብጥምየቱ ብዕርቃኑ ብኩሉ ተፃዊሩ ናፅነት ዘምፀአ እዩ ብዛዕዚ ዘሎ እዚ ሃዱ እዚ ማለት እዩ ትዕድመ እቲ ነዊሕ ዕድመ እውን ብሓንሳብ ቀደም ተፈላለዩ ብተኽሊጥ ተፈላሊና መሊስና ከዓ ተራኺብና ካስ ከዓ ናፅነት ከዓ ብሓንሳኣቲና ከዓ ሕጂ ኣብ ተፈላለየ መነባብሮና ኣብ ዝተፈላለየ ስራሕና ከለና ከዓ ማሕበር መስሪትና ከዓ ንራኸብ እዚ እቲ ኣዱ እቲ መቐረት ክህቦ ዝኸኣለ እቲ ዕድመ እውን ቀሊል ዕድመ ኣይኮነን ልዕሊ 50 ዓመት ታሽሙ ይኮነን ክንሕውሰልካ ጨርቃና መንጎኻ ከቢድ ብረት እናተሰከምና ከለናስ እምብር ናፅነት ኣቲናስ ክንወልድ ኢና ዝበሃለሉ ሰዓት ነይሩ ስለምንታይ እቲ ከቢድ ብረት ትብረት ምስካም ሓንቲ ኣባልና ሕጂ የለን ወፂ ኣላ ከቢድ ብረት ክንድዚ ብሞርታር እንዳሰከሙናስ ናፅነት ተኣቲናስ ክንወልድ ኢና ዝበልናሉ ሰዓት ነይሩ እዩ ፈለማ 10 ኢኽ ነርክን مستوسخ دك نسي مستوسخ حريق كندو تايدي مسلك حجي هو تحرقها عنك أقله أنا كا بوجن يدحن قل قال محمد بلان يرنا فاطمة شما مزمس أنا قلت له عليه أنا أول مزمس حجي نحنا هاي العصر تغلت دحنينا قرب بزحت بالنا يرنا ساقن قال محمد هوان قال محمد فاطمان إن قلتي أنا فتح عصرت هذا نيرة حجي انتي لا نعلت الله عليه أنا أول مزمس أنا ما يكون ورد جميرنا إلا سلامتاي أنتي حق ذات حسن تخبي برات بفلاي كمان أبزي كبس مزمس أنا بسيد الشيخ سيد الشيخ لنا نفسي تكيت كأخر ما يتمتصل بوت أين برات نشوف تكزيتي سبة أدقش تبهال كأخرتها نفسي تورد مثل كأبو هلا ماي كوخات تمتصل جن عنات يبقونا نيرهم حتى زي تحسن حلفتنا بعد ودياكم حجوا كلهم سواتهم كذم زلناس كابتهم أنا سايزنا ورس أنا يدار قاعد لخو بر بودياكم معلو مكونن قبراب نيرهم قالوا بزحت السي حلفتنا زنوري يحنقونا نيرهم تنزنا برنا حجة أنا بفلا تعسرت قلت زنور كوا حيلي أنا نقول اسم اللاشن سبا محراينا نيرنا سلستينا ها حنت بقانتاينا افتحيلي افتحنت حيلي خاخن زيدا كان لخو قال محمد كنت دك محمد نيرن اللي تشان يرى التفاعلات السحيبة وخامس انبر هجي زيتات ينيرو ماسي نعلت الله عليهم سقعت بينهم لساعات نيرو أول مثلا ما يكون ورد جميرنا بر مقبلنا عين وصلنا نفاسي نيرو مقبلنا نفاسي سلازنا بر مقبلنا بحفاش ودواتي قاعد سنكت نيرو كتعجزان تخون كاخلت سلسته أودات وردو مثلا أودات يوم وريدهم بحجزول سكاو تسنكتو حجي كاو بسكم يدمس قليل أكون كاب ما حبر كم حبار سيدي شدي كتعنا صبو نحن عجيب رجال عن شديشتن عندنا حالتات كان 4 يورو مثلا هذا أسرو 10 سنة كا قلت ماشي 20 سنة 4 نحن خا أما كلينا تم عمون قوختهم كبيرت كل جزء نحن بخلت تعرف حالتات له أما خلك نحن لنا مسؤول تسرعنا مالتي إذا خبلك أخلو حاجة أبرستي برت مسكامنا دفع مسرحونا له قليل أكون عوداتنا قندسكم ونحن معريهم نسكم كانالتات كله زي ناي حالتات منابرس مسو معري ولا تعش مهلو دا مورتارنا بعلنا نسرح زلو كم زبلك على لو حجي تي مرت ماي قليل يكون كنحس ان نحنا بعلنا سلسله توالسي نفاسي كنا نحس نفسنا نيرنا ربيعه تحسب قال معلت يلا ابزباو غمبار فولتو ياكم ربيعه ناي كله السنبت يلا عارق يلا ناي كله بحبار تبهلا ربيعه نيرا ابزبا حالتات حيزوس عزيز زباو غمبار دخون ربع نقفيتها ربع محساب ربع زنقع كلها ربع
سومن تصبيها ربع هن نفاسي تورد تحسب نفسها انت زي كوينو ماي كم زبلكاي نيرو هقله ኩናት ድሕሪ መስመር ምስ ከቢድ ብረት ክብደቱ ኩሉ ነገር ከቢድ እዩ ድሕሪ መስመር ክትከይድ ከለኻ ከቢድ ብረት ኮይንካ ከቢድ እዩ ግን ካብቲ ግንባር ኩሉ ተጋዳላይ ድሕሪ መስመር እዩ ዝፈቱ ድሕሪ መስመር ኩሉ ነገር ትምህርቲ ካብ ትምህርቲ ትዓርፍ ካብቲ ናይ ሓለዋ ግንባር ትዓርፍ ከምኡታት ስለ ዝኾነት ኩሉ ዋላቲ ማእትዎ ትገለመለ ድሕሪ መስመር ግን ንነፍስኻ ወኪልካ ኢኻ ትኸይድ ካልእ ብዙሕ ሃጅጃን ይብሉን ሕጂ ድሕሪ መስመር መጀመርታ ምዕራብ ነርና ካብ ምዕራብ በዓል ሽላሎ ዝዴዳ ዓዲ ሃኪም ገለ ዝበሃል ቦታታት ነርና ካብ ሽላሎ ተበጊስና ኒ ዓዲ ፀፀር ኣጥቂዕና ዓዲ ፀፀር ምስ ኣጥቃዕና ዓዲ ፀፀር ወዲእና ብድሕሪኡ ኣብዚ ከባቢ ምድሪ ወሰን ዝበሃል ቦታ እንታይ ንበሃል ካብዚ ቦታ ነዊሕ መንገዲ ፅበየና ስለ ዘሎ ኣነስ ኣይክእልን እየ ክደክም እየ ዝብል እንድሕር ኣሎ ኮይኑ ካብዚኣ ምዘን ኣግማል እየን ነይረናና ምዘን ኣግማል ክምለስ ይኽእል እዩ ይበሃል ወላ ሓደ ተጋዳላይ ከምኡ ክብል ዝኽእል ሰብ ኣይነበረን ዋላ ደኺመ ክብል ስለ ዘይክእል ከምኡ ዓይነት ባህሊ ስለ ዘይነበረና ኩላ ሰብ ንርሑቕ መንገዲ ተዳልያ ማለት እዩ ከይድና እዛ እምበላላሕ ትበሃል ቦታ ኣላ ትኸይድ ንሳኻ እያ ትዘውር ኩሉ ግዜ ተስፋ እያ ተቑርፀካ ትኸይድ ዘለኻ ትስጉም ዘለኻ ኮይኑ ኣይስማዓካን ትጉዕዝ ኣቢልና ኣብ ተረኣምኒ ከባቢ ተረኣምኒ ትበሃል እታ ሓኒት ዘላ እታ ከባቢ ንዓኣ እንታይ ዝበሃል ጌርና ብኣይ ሓልእ ሰጊርና ንሸኻ ወዲ ብስራት ፅርግያ ሸኻ ወዲ ብስራት ንቆርፅ ከለና ዋርድያ ዝወፃ ነይረን 8 ገለ ኮና ወታደራት ሕጂ ንሕና ነታ ፅርግያ ሰጊርና ንደቡብ ኢና ክንከይድ ውሕዳት ከምዞም ክፍሊ ህዝቢ ገለ ብኡ ስለ ዝሰግሩ ከምኡ መሲልወን ብዓረብ ገይረን ኣጊፍያዞል ልብላና ኣጊፍያዞል ምስ ከይትኩሱ ተባሂሉ መልእኽቲ ካብ ቅድሚት ንድሕሪት ይሓልፍ ሽዑ ተኪሶም ሽዑቶም ቀዳሞት ማለት እዩ ገሊኦም ኣብኣ ተቐቲሎም ገሊኦም ከዓ ማሪኽናዮም ገሊኦም ሃዲሞም ከይዶም ንዓ ሒዝና እዚ ዓዛርና ዝበሃል ዓዲ ንኣቱ ዓዛርና ምስ ኣተና እቲ ህዝቢ ምስ ረኣየና ወጋሕታ ኢና ኣቲና ክበርህ ከሎ ምስ ረኣየና ኩሉ ይስንብድ ምክንያቱ ከምኦም ዓይነት ተጋደልቲ ብዝሒ ርዮ ኣይፈልጥን እየ ምዝላእ ካብ ዝኾንስ ከምኦም ዓይነት ተጋደልቲ ርኢ ይፈልጥን እየ እወይ ኣነ ዞም ደቀይ ሳሕል ዳ እንታይ ጌራትኩም እንታይ ዳ ኾንኩም መፂኹም እዩ ዝብለካ ደሓን ኢና ብስራሕ ኢና ተንቀሳቂስና ኣጀኹም ገለ እንዳበልናዮም እንዳ ማንኤል ዝበሃል ጎቦ ዋርድያ ነይሮ እንዳረኣይና ሽቦማነ ተኸዲኖም ከለኪብናዮም ከይንኸይድ እንዳረኣናዮም ዳ ተረኣና ስቂሎም ሕሊፎምና ጥቃጥቃ ኢና እንደለና ተማሊእናዮም መኸድና ግን መንገድና ክንገብር ስቂልና ከይድና ደቡብ ኣቲና ብድሕሪኡ መጥቃዕቲ በዓል ደብሪ በዓል ሓበናት ገለ መለ እዚ ኣጥቂዕና ማለት እዩ ብድሕሪኡ እዚ ምስ በልና ኩናት ድሕሪ መስመር ማዕረ ክንደይ ክብደቱ ቀፃሊ ሻሻ ፍሊሕካያ ሻሃ ገምጢልካ ኢኻ ትኸይድ ኣብ መሬት ኣፍሲስካ ኢኻ ትኸይድ ፀብሒ ሰሪሕካ ፀብሒ ኣፍሲስካ ኢኻ ትኸይድ ስዋ ክንገብር ኢልና ቁርብ ዕረፍቲ ረኺብና ኢልና ስዋ ክንገብር ኢልና ምስ በልና እቲ ስዋ ገዲፍናያ ከይድና ሕጂ እተን ክገልፀን ዝደሊ ኣብዚኣ ክልተ ነገራት ነይረን ሓንቲ ኣብ ሓላይ እዚ ሓድሽ ዓዲ ዝበሃል ነርና ሕጂ ፀላኢ ይመፅእ ኣሎ ተባሂሉ ሓድሽ ዓዲ ከለና ሕጂ እቲ ኣሃዱ ተን ክልተ ጋንታታት ኣብ ኢሮፋል ዝበሃል ቦታ ነይረን ድሕሪ እቲ ኩናት ማለት እዩ ንሕና ሓድሽ ዓዲ ነርና ፀላኢ መፅእ ኣሎ ምስ ተባህለ ብኩሉ ነገርና ጉድዓት ኢና ነርና በቲ ሓደ ወገን 10 ተዓለምቲ ናባና መፅዋ ሽዑ ማለት እዩ ሽዑ እቲ ፀላኢ መፅእ ኣሎ ምስ ተባህለስ ኩሉ ናባና ተደሪቡ 54 ማልሻ ስርናይ ነይሮም ህዝባዊ ግንባር ነፃ ዝበሎም
ዴዛን ከይዶም ናብሮኦም ክመርሑ ዝተባህሉ ማለት እዩ ምሩኻት ከዓኒ 10 ድዮም 11 ነይሮምና ምሩኻት ተዓለምቲ ማለሻ ሰናይ ሕጂ ነዚኦም ሒዝና እንዳኸድና ከለና መጀመርታ እቲ ናይ ውድብ ንብረት ከይድና ተተሰኪምና ወሲልና ኣብ ሓደ በረኻ ኣብ ሓደ ዓሚቕ ቦታ ቀቢርናዮ ንዕኡ ቀቢርና ነዚኦም ኩሎም ሒዝና እንደገና እንታይ ኣለውና ኣባቕል ኣለውና ልዕሊ 20 ክድኾኑ ኣፅዋር ዝፀዓሙ ነዚኦም ሒዝና እንዳኸድና ከለና ናበይና ንኸይድ ዘለና ንኤሮፓ ናብ ኣሃዱና ኢና ክንከይድ ሕጂ ኣይፈልጦን እየ እዚ ዲዖዲ ገለ ዝበሃል ቦታታት ንፈጠር ኢና ክንከይድ ብፈጠር ጌርና ኢና ክንከይድ ሕጂ ንፈጠር ሩባ እንዳኸድና ከለና ብሓንቲ ቦታ ማይ ክንሰቲ ክንዕርፍ ተባሂሉ ሩባ ነይራ ኣብታ ማይ ኣብ ጤል ሓሪድና ዝከረኒ ሽዑ ሕጂ ከምኡ ኢልና ከለና ኣብኡ ኢልና ከለና ሓደ ሰብኣይ እዞም ደቀይ ጉድዓት ትመስሉ ፀላእ ከዓ በዚኣ ሩባት ታሕቲ ዓድቢ ኣለዎ ብለና ሽዑ ንሓለፍትና ኣበየ ኣሎ ሓላፊኹም ብለና ተሪርን ወዲ ንመርን መን ከዓ ነይሩ ብዝኾነ ምስኦም ተዘራሪቡ እምበኣር ፀላኢ እንድሕር ኣሎ ኮይኑ በዚ ሩባ እንድሕር ከይድና ኣይዋፀናን እዩ ምክንያቱ ብኩሉ ነገርናስ ወላ ሓንቲ ክንገብሮ ኣይንኽእልን ኢና ሽዑ ንዓዲ ውሰደና ተባሂሉ ዓዲ ወሲድና ሓደ ገባር ሂቡና ምስ ሓደ ኣድጊ ንጎቦ ብሓፂር መንገዲ ክንበፅሓ ዝግባኣና መስመር ተቋሪፅና ውድብ ምልእቲ ጮጭቕ ኢላ ማለት እዩ ኩሉ ድምፂ ጠፊኡ ናይ ረድዮ ርክብ ብዘይ ብዓቐበት እንዳኸድና ቁልቁለት እንዳኸድና ዓቐበት እንዳኸድና ወላ ሓንቲ መንገዲ ጠፊኡና በቃ ድሕሪ ክንደይ ባሕሪ ርኢና ናይ ባሕሪ ሕጂ ልክዕ ብማዕዶ ክትሪኦ ከለካ ከምዚ ገዛውቲ መረባዕ እዚ ዚንጎ ብርቕርቕርቕ ድብል ከተማ ዝኣተና መሲልና ዳሓር ባሕሪ እዩ ገለ ኢሎምና ሃለው ተበሉ ሽዑ ሃለው እዩ ተራኺቦም ናይ መስመር ናይ ረድዮ ርክብ እዚኣ ኣላ ንሕና ንፈጠር መንገዲ ሓቢሮምና ፈጠር ኣቲና ተኳሊልና ማለት እዩ ኣብ ፈጠር ኣቲና ሽዑ ጋንታ መፅያ ረዲኣትና ኩሉ ንብረትና ከቢድ ንብረትና መሩኻትና ተቐቢላ ብከምዚ እንታይ ዝበሃል ወፂና እያ ማለት እዩ ካልአይቲ ከዓ ንገገው ዝበሃል ናይ ስመጃና መጥቃዕቲ ካብ ፀሮና ተበጊስና ንስመጃና ከነጥቅዕ ንኸይድ ንስመጃና ሕጂ ሰንዓፈን ፀጋም ጌርና ብበዓል እዚ ከሻዓት ዓዲ ቆረዶ ነጠባዶ ገለ ዝበሃል ዓድታት መጀመርታ ዓዲ ቆረዶ ትበሃል ዓዲና ነጥቅዕ ወጊሑና መሬት ምስ ወጋሓና ኣብኡ መቸም ፀላኢ ኩናት ርዩ ኣይፈልጥን እዩ ተረጋጊኡ ዝነብሮ ቦታ ስለ ዝነበረ ሃንዲ ቦታዊ መጥቃዕቲ ጌርና ዝማረኽ ማሪኽና ዝቕተል ቀቲልና ሽዑ በቲ ዝተመለስናዮ ቦታ ሙሉእ ለይቲ ድምፂ ናይ ድሞ ኣካይዳ እንዳገበርና ሙሉእ ለይቲ ክንጓዓዞ ዝሓደርና ለይቲ ክንምለስ ኣይንኽእልን ኢና ምክንያቱ ሰንዓፈ ጥቃና እያ ካብ ሰንዓፈ ዝመፅእ ፀላኢ ከጥቃዓና ስለዝኾነ ከመሰልና ስለዘይኮነ ብዛላንበሳ ጌርና ክንከይድ ኣብኡ ከማን ወያነ ወታደራት ኣብኡ ፀኒሖምና በዛ ኣይተሓልፍን ኢኹም ኢሎምና ዝመሬትና ኣይተሓልፍን ኢኹም ኢሎምና ምስ ዋርድያ ምስ ተጋጨና ረድዮ ገይሮም ንሓለፍቶም ሓቢሮም ሕልፎም ከይማልእኹም ገለ ኢሎሞም ፅርግያ ሰጊርና ነዚ ሃም ድበሃል ንኣኽራን ሎጎሳርዳ ጌርና ናብ ፀሮና ተመሊስና ሕጂ ኣብዚኣ እንታይ ኣብታ ኩናት ናይ ጎጎ እታ ክዝክራ ዝደሊ በቕሊ ምስ ቢተና ጠፊኣትና ሙሉእ ፅዕነት ንሕና ክነዝልቕ እንዳበልና ፀላእ ካብ ፀላኢ ክንሃድም እንዳደለና ከለና በቕሊ ጠፊኣትና እታ በቕሊ ከዓ ምስ ሙሉእ ፅዕነታ ኣብ ዝባብ ግንባር ከዓ እንታይ ኣሎ ካብ መርፍእ ዝሓብ መድፍዕ ድበሃል ኣሎ ሽዑ እዛ በቕሊ በቃ ብገለ ስውር ኢላ ጠፊኣ ንሕና ክንገብሮ ንኽእል ዋን ሓንቲ የለን ናብ ቦታና ከይድና ንዝኽብለኩም ዝፀናሕኩም መንገዲ ብዛላንበሳ ጌርና ኣኽራን ሎጎሳርዳ ጌርና ንፀሮና ንኣቲና
إتا بغلي بعدل أب حانتي وفيت هزبا قنبار أب حانت حربنيا زغل سبيتي آتيو سليمو ديو شعو إتا سبيتي نتي أتصوا أب جزأتها خمتن سمع مالتي أب جزأتها قال نسات فلطم وفيات زتحاوروا أمتيا نتي أتصوار في هيرا أبيراتو تبغل تفنيو دحر خندي بجماهيرن بخالقن جيرا دحر شدش توارحي ناب أهد أمتي بسلام ملؤ أتصوارو متيد دخلنا ندرسنا نزان ساسبيتي تذكري أخي شنو؟ أي ذكراني ننادو كنركب كاب دحر مسمر كيدنا حجي بدحرو يزمصنا زلو زي لا تايت بحال حجي جن اتأماصاصو زياده ختم حلفتي متفلطو بخمس جيرا حنت سبيت خمسة حنته جن صبغينا نفلطينا حنت ديت ترخت على بزحر مسمر 87 أبزي حجي لوكو عسبات بهال كينات أكايدوني رأهادنا أنا كاشعو نخلاي ودواغو عيلي كيدا نيري جن كرسعم زيد اللي بصوتي لاندانا كل جزي أب زخونة وتر زلو تأتو وزحات مسوات نخفل كل جزي حجي أو مسوات تخفله بعل كنية نجستي تسفيت እዚኦም ካብ ዓይነይ ዘይኮዱ ተሰውዮም ፀኒሖምኒ ብጣዕሚ ዝተሰማዓኒ ናንዳ ሰብዓ ድያ ነይራ ሳተን ገለገለ ነርክ እንትኾና ትኽእላ ይኽናው ዛፉ ድብልዋ ነይራ ዘብዓፍለ ሰራዊት ነይራ ሕጂ ንግስቲ ተስፊት ኩኜ ተሰዊኦም ኣብኡ ዛፉ ድብልዋ ናይ እንዳ ሰብዓ ካብኡ ካብ መቐርካ ጎቲቶም ነስመራ ሰብ ክስክሕ ነስመራ ጎቲቶም ብማኪና ነስመራ እትዮም نكوني واو هيرز سلستيهم قوتيتهم كاب نسمراتهم أو حجاني كلاو دواغ تساتي في مسمات أخو كلهم تسوي امتاني همني نايب حق زي حزن بزو حاسوات نخفلينا تعاوت مسانا يمسوس باقون باريو جن مسواتي زي بلو كينات أين برنا فز باقون بار بمسورتو بخمس درجة سلاحتا كون سلاحتا حجي أبعد حل تساتفناهم عسرتي ليت عسرتي ولا عسرتي تبل إذا حجي كله تأهدنا نايب حقي حيل عسرت حدا مخ ساسيت غاندا قداميت غاندا أب كله تي زاتو أخينا يعوتا مسوات جنالو حجي إذا كله وتسيت ناي سنحتا ورار شادشا ورار حامشا ورار سمينا ومرأ سحل عمنا سمينا ومرأ سحل توقسو خوسات كله نحنا بمنعتنا عقتاتنا إذا شمر أدك تلو إذا صنحت سهين بقوم ساعتنا مورتار 8 حدن حيزنا نيرنا مساعد عينت كاو تودي تخينات مساعدة نحنا نتبرتنا قديفنا نقطم بيتين دلو نقوين خيدمو ولا سونكو أني هادي ما نسأنحنا زناي 4 كينات يزبلا كازلو هادي ما نسأنحنا حجي نحنا خنحجزهم دلنا نبصقتنا بلا زي ناي بيتين بومبا وصدقوا ساعتين نتكلم لنا حد نتاين نقبل نحنا بزحني روتي بومبا ندحريتكم لس مستي مورتار 8 حدن 8 كلتن كترنف نسعنو مالتي مستسكلنا مس بزحنا أبعد نسعنو متعمس أنا نتاين نقبره مسحاق انت دولكم امن نقبر له نتاعد بيت حدثي زبيل الناس امن غيرنا له نتي بومبا حجي معرمت إلنا مالتي معرمت تودينو معرمت إلنا سعينا نخيد مالتي حجي تاريخ زبا قنبار إذا كله مسواتي زتخفلو وسيتنا إذا كله ناتلت سلاح دا ديت بولو وفر بحر نقاش ديت بولو بارونتو ديت بولو وكله بكل سي ناي إذا كله وسيت دمر ناي ناتلت يكون ناي فنكل ناي نادو بزح مسوات تخفيلو بزح جنن تخفيلو إنه اللي خاني أبزي درجة زبط إحنا بتعمل زي حقوس من أي بتصنع مسوات سي كنتو أي ترفت
ናይ ብሓቂ ዕውት ሃገር ዕውት ዝኾነ ህዝቢ ፈጢርና መንእሰያትና ወሪሶም ገና ከዓ ይቕፅሉ ኣለዉ እንቋዕ ኣብዚ ደረጃ ዝበፂሕና እዞም መንእሰያትና እዚኦም ነዚ ወሪሶም ምኻዶም ብጣዕሚ ኢና ሕጉሳት ብጣዕሚ ኢና ሕጉሳት ሃገርና ከዓኒ ገና ካብኡ ንላዕሊ ከዓኒ ከበልፅዋ ተስፋ ኣለና ሰብ ሙሉእ ተስፋ ኢና እዛ ናይ መቐርካሲ ሓገዝ ምናልባት ሓበሬታ ክትኮነኩም ኣብ 93 ኣብ ኣፍዓበት ከለኹስ ጋዜጣ ሓንቲ ተደርብያ ጋዜጣ ናይ ቤት ፅሕፈት ረኺብያስ ኣንቢበያ ሕጂ ብርስቶም ፍስሓፅን ካብ ከተማ ባፅዕ ዘዳለዋ እያ ነይራ ሸዓኣ እታ ስእሊ ከም ዘላታ ካብ ናይ ፀላእ ሰነድ ተረኺባ እቶም ስዋኣት ኩሎም ወርቁ ኣሎ ኩኛ ኣሎ ወዲ ጉብሳ ኣሎ ንግስትላ ኣብ ዕዳጋ ናይ መቐርካ ኣብኡ ተጎቲቶም ህዝቢ ኣብ ዕዳጋ ክሪኦም ውዒሉ ኣብ መጨረሻ መንግስቲ ጠሪዖም እቲ ህዝቢ ክንቆብሮም ኣለና ኢሎም ንሕና እዚ ባህልና ኣይኮነን ደቅና እዮም ከዓ ክንቆብሮም ኢና ኢሉ እቲ ህዝቢ ከም ዝቆብሮም ገይሩ ስለዚ እዚኣ ሓበሬታ ከም ዘንበብኩ ኣነ ሽዑ ይዝክራ ወርሒ ሓደ ከባቢ ኣንቢበያ ንሕና ንድሕሪ መስመር 87 ኢና ወፂና ካልኣይ ውድዋብ ጉባኤ እንዳተገብረ ከሎ ትወፃና ተኺልና ብእግርና ጌርና ንበዓል ለይቶ ኣቲና ካብ ለይቶ ዳምባሚሽ ዝበሃል ጌርና ኣቲና ንዓዲ ጉዕቦ ንኣቱ ቆሪፅና ንዓዲ ዛርና እንዳኸድና ከምዚ ድበለቶ ፀላኢ ቁሩብ ፀንሓና ንእግረ መገደን ንዕን ድልከማ ለኪልና ንሰግር ዓዲ ዛርና ንኣቱ ካብ ዓዲ ዛርና ኣረጊት መኽረም ንኣቱ ኣረጊት መኽረም ውዒልና ንሕና እንዳ 61 ቶም ሓይልታት ኣብ ቀናፍና ኩናት ፀኒሕና ጎይና ንቐናፍና ኣብቲ ኩናት ንኣቱን ማለት እዩ ምሶም ካብኡ ሽዑ ብዓዋል ኮማንዲስ በዓል ብዙሓት ናይ ሓይልታት መራሕቲ ጋንታታት ተሰዋዓሉ እዮም ቀናፍና ኣቲና ፀላኢ ንጎዮ እንዳ ኣማኒኤል ኣብቲ ፀግዒ ጎቦ ኣብኡ ነብፅሖ ካብኣ ከዓ ንምለስ ሽዑ ንሕና ተመሊስና ንበዓል ቀርጫቐንጠ ዝበሃል ከይድና ንበዓል ቀርጫቐንጠ ምስ ከድና መሊስና ንበዓል ማይ ዓይኒ ከይድና ኣብ በዓል ማይ ዓይኒ ከይድና ንላዕሊ በዓል እዚ ኣብኡ ትልዕሊ እዩ ዘሎ ዓዲ ጎዶ ዓዲ ባሪን ዝበሃል ዓድታት ቀኒና መሊስና ንመረታ ከዓኒ በዓል ሓሬን ገደለ ምስ መፃና ሕጂ ንመጥቃዕቲ እታ ጉዳይ ትፈሽል ስለምንታይ ሓይልታት እቱ ክብሉ ከለዉ ፈንጂ ፀኒሕዎም ፈንጂ ተተኪሱ ተኩሲ ከይጀመርና ንሕና እቶም ሓይልታት ሽዑኡ እታ ጉዳይ ንሰበለት ንምለስ ማለት እዩ ተመሊስና ቃላይ በዓልቴት ኣቲና ቃላይ በዓልቴት ምስ ኣተና ካብኡ ንቐኒ መሊስና ንበዓል ማይ ዓጋም ንኸይድ ካብ ማይ ዓጋም ከዓ መሊስና ተበጊስና ካብ ፀሮና ከዓ ንድሕሪ መስመር ንበዓል ጎጎብ ከነጥቅዕ ንበዓል ዓዲ ቁሪ ከነጥቅዕ ንኸይድ ማለት እዩ ብበዓል ከሻዓት ጌርና ሙሉእ ለይቲ ክንከይድ ሓዲርና ሙሉእ ለይቲ ክንከይድ ምስ ሓደርና ተኽለ ስልካ ሓኪምና ነይሩ ኣብ መገዲ ትኽስ ኢሉ ሕጂ ትኽስ ኢሉ መገዲ ንየማን ገፁ ካብቲ መስርዕ ወፂኡስ ንየማን ገፁ ኸይዱ ተኽለ ስልኪ ናበይ ትኸይድ ኣለኻ ተለና ሽዑ እንታይ ነፀላ ድረኣኹ መሲሉ ንብዚ ኢለና ነፀላ ግን ኣይኮነን ርዩ ብዝኾነት ሙሉእ ለይቲ ክንከዶ ሓደርና ትኽስ ደብል እዩ ነይሩ ገሊኣ መስርዕ ትቆርፅ ገሊኣ ገለ ከምኢታት እዩ ነርና ካብኡ ኣቲና ማዓስከር ጎጎ ምስ ኣተና መግለፂ ወሃበና ሃይለ ክፍለ ነይሩ ምሳና መጥቃዕትና ትጅምር ልክዕ ንሕና ኣብታ ታባ ክንፅጋዕን እቶም ህዝቢ ከዓ በታስያን ሰዓት ኣኺላቶም ናይ ቅዳሴ ሰዓት ጎ ከብሉ ደወልን ንሕና ተኩሲ ክንጅምርን ሓንቲ ኮይና ዘረባ ኣይ ብዙሕ ንሕና ክስታይ ኣይገበራናን ቀልጢፈን ኣብ ህድማ ከይደን ደይሓሰብኦ ስለ ዝኾና እቲ ኸናሊ ብሙሉእ እቲ ኸናሊ ናተን ምዉታት እየን መሊአንኦ ናተን ምዉታት መሊአን መዓት ሬሳና የምሓሩ ሕጂ ሓንቲ ንዓና እንታይ ተጋጥመና ሽዑ ብእዋኑ ከሎ ወደ ብርሃን ንብሎ ነይሩ ሰብኣይ ቀደም ተጋዳላይ ሕጂ እንዳኸድና ከለና ዓድናስ በዚ ኣላ ኣብለና ነይሩ እዚ ተወልደ ብርሃወ ዓድና በዚ ኣላ ኣብለና ነይሩ እዚ ጥቓ ሓላይ ደሎ ዓዲ መኒስ ደርዓ ሰንድድ ዝበሃል ኣሎ ዓድና በዚኣ ደላ ይብለና ማለት እዩ ከምኡ እንዳበለና ኸይዱ ዳሓር ኣምሓሩ ሃዲመን ባሴራ ገፀን መሰንቆልቆላ እቲ ታባታት ሰን ዝነበረኦ ኩሉ ናፃ ኮይኑ ማለት እዩ ሓንቲ በቕሊ ረኺብና ኣብኡ እታ በቕሊ ኸማን ሒዝናያ መፂና ዳሓር እንታይ ይኸውን ሓንቲ መሓራይ ኣብታ መታኮሲ ብኣንጎሎ ተሓቢኣ
ሳንጣ ኣብ ኣፍ ደገ ትገብር ወዲ ብርሃን ነታ ሳንጣ ክስሕብ ከምዚ ምስ በለ ኣብኣ ቁልቁል ኣፉ ደፊኣቶ ማለት እዩ ነቲ ብፃይና ንሕና ከነውፅኦ ንደሊ ከነውፅኦ ግን ስሒባቶ ኢኻ ንውሽጢ ምስ ቀተለቶ ርእሱ ሃሪማ ንውሽጢ ፈሊጣ ንውሽጢ ስሒባቶ ንውሽጢ ምስ ሰሓበቶ ተምሃራይ ወላ ኣርብጂ ተተኮስካ ወላ ገለ የብለና ድሓር እንታይ ገይሩ ተኽለ ስልኪ ብላዕሊ ደይቡ በዛ ናይ ኩርናዕ ፈርፊዑ ቡምባ እዩ ዘእትየላ ማለት እዩ ትመውት ተምሃራይ ንሕና ስዋእና ኣልዒልና ስውእ ክንገድፍ ሕጊ ይኮነን ኣባና ስውእና ይንገድፍ ኒና ወላ ትምረረና ስውእና ቀቢርና ማለት እዩ ሙሉእ መዓልቲ ምስ ወዓልና እቲ ኩናት ሙሉእ መዓልቲ እቲ ሰብ ተተሓቢኡ በለሰ ምፃልካ ጌራ ምፃልካ መሲዩ ኣብ በቕልና ምፅዓን ኮይኑ ከነዝልቕ ከምዛ ድበለታ እታ በቕሊ ቀዳመይቲ ተፃዒና ቢተን ኣላ እንዳተባህለተን ካልኦት እንዳተፃዓና ቁሪ ኣለዉ ተዓድኻ ዓዲ ቁሪ እያ ትበሃል ናይ ብሓቂ ቁሪ እዩ ቁሪ ኣሎ ፀላም እዩ ከዓ እዛ በቕሊ ሽዑኡ ሽትት ኢላ ትሽፍት ተሳኢና ከነዝልቕ ከዓ ግድነት እዩ ሰዓት ከኣኽለና እዩ እሞ ድሓን ዕድላ ትርአየልና ከይድና ማለት እዩ ኣበይ ንኣቱ ንኢሮብ ኣብ ኢሮብ ክንበፅሕ የብለና ይወግሓና ኢሮብ ውዒልና ኢሮብ ምስ ወዓልና ካብኣ መስያ ተበገስ ኮይኑ ተበጊስና ንዛላንበሳ ንኣቱ ወጋሕታ ወጊሕና ብትጎልጎል ምስ ወግሐ ወተኸስተታ ይብለና ኣብዚኣ እግሪ ኣውፅእ እኒኣ በዚኣ በስመራ በዚኣ ብዓዲግራት እያ በዚኣ ከዓ መንሽሚያ ሕጂ እዚኣ እግሪ ኣውፅእ እኒኣ ብለና ፋፂ ብሓቂ ጎልጎል እያ ከምዛ ሜዳ ኩዕሶ እያ ያላ ጉዮ ኮይኑ ጎይና ንኣኽራን ሩባ ወሪድና ማለት እዩ ሩባ ወሪድና ፀሮና ቀኒ ሓደ ቁርብ መዓልቲ ጌርና ካብኣ ተበገስ ኮይኑ ከዓ ተበጊስና 9 መዓልቲ ብእግርና ተበጊስና ድሕሪ 9 መዓልቲ ኣብ ሃዳሙ ማካይን ማርቸዲስ መፅናና ካብኣ ተብተብ ኮይኑ ናደው ክንኣቱ ማለት እዩ ናደው ተወዲኡ ፀኒሕና መስሓሊት ከይድና ማለት እዩ ዝተረፈ ክንደይ ብድሕሪኡ እውን ኩናት ተኻይዱ ብድሕሪኡ ክንደይ ክስታይ ጌርና ማለት እዩ ናይ ድሕሪ መስመር ስለዚ ድሕሪ መስመር ብጣዕሚ ሓያል እዩ ከቢድ እዩ ግን ሓፈሻዊ ተገድሊ ዝበሃል መሪር እዩ መሪር ከሎ ግን ጥዑም እዩ ከዓ ስለምንታይ ጥዑም ዝኸውን ፍቕሪ ነይርና ሕውነት ነይርና ሓልየት ነይርና ኣብ ንሕድሕድና ብጣዕሚ ኣወዳትና ጥዑማት ኣዋልድና ጥዑማት ኣወዳትና ሓንቲ ሳብ እንዳተረኺቦም ነዋልድና ኢሎመምፅዋ ስለዚ ከምዚ ስለዝነበርና ንተሓላለፍ ስለዝነበርና እቲ ገዲ ዋላ መሪር ይኹን እቲ ህይወት ግን ጥዑም ነይርና ማለት እዩ ምስ ኣሕዋትና ምስ ብፆትናን ስጋዕ ሕጂ ነብሎ ምሳና ስለዚ ከምዚ ነይሩ ናይ ድሕሪ መስመር ብዛዕባ እታ ናይ ሻድሻ ወራር ምብራቕ ገለፀታ ዕለት 12 ግን እታ ድኸፍአት እያ ነይራ ኣብኣ ሸዓኣ ብጣዕሚ ብፆትናስ ከይዶም እተናምሓሩ ዝኸላስ ናህናፍቲ ከይዶም ኣብቲ ቅድሚአን ከይዶም ሕጂ እንታይ ንገብር ምስ ሓደ ማሲሞ ዝበሃል መስርዕ ናይ ወዲ ገሬ እዩ ኣብ ሓንቲ እምኒ ኮፍ ንብል ክልቴና ኣብ ሓንቲ እምኒ ኮፍ ኢልና ከለና ወዲ ዘርኡ ዝበሃል ኣንታ ኣብ ምንታይ ኮፍ ኢልኩም ኣለኹም ውረዱ ብለና ማለት እዩ ኣብቲ ቅድሚት ከዓ ወልደ ክእል ወዲ ቀሺ ንብሎ ነይሩ ከዓ እሱ ተሃሪሙ ዓወትና ሓፋሽ ኢሉ ምስአን እዩ ነይሩ ምስተን ኣምሓሩ እዩ ተሓዊሱ ስለ ጎዩ ዳኣተወ ዓወትና ሓፋሽ ኢሉ ነብሱ ባዕሉ ፍጅራ ማለት እዩ ኣብርሃም ሽሙ ማንጅስ ወይ ነይሩ ከዓ ከምኡ ቅድሚት ሓሊፎም ንሕና ድሕሪት ኮለና እሳቶም ቅድሚት ሓሊፎም ጎዮም ድሓርታይ ንገብር ውረዱ ኣምንታይ ኣለኹም እንዳበለና ወዲ ዘርኡ ቀጭሕርሙ ስለ ዝነበረን ፈልየን ካብዛ ጎነይ ካብዛ ፀጋመይቲ ጎነይ ንዕኡ እዚኣ ተሃርምኦ ኣብዛ ምስ ሃረምኦ ዱብ ኢሉ ካብታ እምኒ ንመሬት ይወድቕ ማለት እዩ ኣነ ሽዑ ውርድ ኢለ ከልዕሎ እዚኣ ክሕኩሞ ተደለኹ በየን ጠዋሊ ተሰዊኢ ማለት እዩ እቲ ወዲ ዘርኡ ከዓ ኢለኩም እንዲ እንዳበለና ከሎ ከዓ ንዕኡ ከዓ ማዓንጡ ሃርምኦ እሱ ከዓ ማዓንጡ ሕረ ያላ ስገሩ ተባሂልና እንዳሰገርና ከዓ መሊሱ ከዓ እዚ ሃይለ መለኮት ዝበሃል ከዓ ቅድሚት ኣትዩ እሱ ኣብ ድፍዐን ኣትይወን ኣብ ድፍዐን ምስ ኣትወን ቡምባ ኢት ገይራ ተሃርሞ ተምሓራይ ሕጂ ብጎንና ከዓ ይሃርማና ነይሮም ንዓና ብጎንና ሕጂ ምሳይ ምን ነይሮም ወዲ ፅገ ንብሎ ሓደ ከዓ ወዲ መጉሃር ንብሎም ከዓ ነይሮም ሕጂ ወዲ መጉሃር ብየማነይ ወዲ ፅገ ብፀጋመይ ነይሩ ወዲ መጉሃር ከዓ ውጋእ ወዲ መጉሃር ተወጊኡ ናብኡ ክኸይድ እንዳበልኩ ከለኹ መሊሱ ወዲ ፅገ ከዓ ብዚኣቱ ጉንባሩ ሃርምኡ ማለት እዩ ወዲ ፅገ ከዓ ዛዕ ኢሉ ከዓ ይወድቕ ኣብዛ ቅድመይ ድሓር ተሰዊኡ ወዲ ፅገ ግንባሩ እዩ ተሃሪሙ
ብኣፉ በፍንጭኡ ብእዝኒ እዩ ደም ወፂኡ ጠዋል ስዋዕ ማለት እዩ ናብ ወዲ መጓሃር ይኸይድ እሱ ተወጊኡ ቁንዘ ስለ ነበረ ኸይደ ንወዲ መጓሃር ሪኦ ወፅገ ከብለኒ ኣሎ ተወጊኡ ድሓን ድሓን ይብሎ ማለት እዩ ከምዚ ጌርና ድሓር መሊሱ ኣብኣ ከለና ከዓ ከልበዲሰሎ ከዓ ህንፃ ድበሃል ነይሩ ከዓ ህንፃ ከዓ ወጥቀና ህንፃ ወድቕ ተዋጢርና ሽዑ ኣነ እየ ተሪፈ ምስኦም ካልእ ከዓኒ ንቕድሚት ከይዳ ኣደላ ገሊኣ እንዳተሰወት ገሊኣ ገለ ንቕድሚት ከይዳ ኣነ ሕጂ ምስኦም ረኣዮም ኢሎምኒ ምስኦም ተርፍ ኣለኹ ማለት እዩ ምስኦም ተሪፍና ብስውኡ ቀቢርና እቶም ስዋዕትና መን እዩ መፂእኒ ካብኡ ንህንፃ ተሰኪምና ንሕክምና ንወስዶ መሊስና ንምለስ ወዲ ኣገዶ ድበሃል ከዓ ይውግኣና ናቱ መዓንጣ ብሙሉእ ወፂያ ማለት እዩ እታ መዓንጣ ምስ ወፀት ነታ መዓንጣ ከምዚ ጌርና ወቲፍና ጨርቃ ኣሲርናሉ ነዚኢቱ ሕጂ ሓሞት እዩ ደምልሶ ነይሩ ሕክምና ሰኪምናዮ እንዳኸድና ኣብቲ ቀዳማይ ረድኤት ናይ በጠለና ንሕና ኣውርት ከነብሎ ኣብኣ ከሎ ስዋዕ ማለት እዩ ሃለቃ ከዓ ከምኡ ሃለቃ ድብልዎ ከዓ ወዲ መስርዖም በዓል ምብራቅ እሱ ከዓ ርእሱ እዩ ተሃሪሙ ማራይ ተሃሪሙ ርእሱ ንዑ ከዓ ጎበዝ እዩ ከዓ ከምዝገለ እዩ ድኸውን ተሰኪምናዮ ምስ ከድና ከዓ እሱ ከዓ ኣብታ ሕክምና ስዋዕ ኣብታ ናይ በጠለኒ ቀዳማይ ረድኤት ብከምዚኣ ስዋዓትና ኣቢልና ሽዑኡ ከምዚ ድበለቶ ካብ 60 ሰብ ድነበርና 20 ሰብ ዲና ገለ ተሪፍና ማለት እዩ እታ ጋንታ ውሕዳት ተሪፍና ዳሓር እንታይ ይግበር ኮይኑ ንጉዋ ከይድና ካብ ጉዋ መዘናግዒ ኢሎም ስዋ ገይሮም ገለ ገይሮም በዓል ርእሶም እዮም ሽዑ ክራር ዳሃርሙ ነይሮም ኣብኡ ከምደይ ወዓለ የለን ውዒልና ግን ደስ ኣይብለካን ብጣዕሚ ረኣዩኻ ብጣዕሚ እቶም ምሩፃት እቶም ኣግባዝ እቶም ንፉዓት ዝነበሩ እዮም ስለዚ ከምኡ እንተዘይንገብር ከዓ ናፅነት ኣይመፀን ከምኡ እንተዘይንገብር ካብ መፅዋዕቲ እንተንፈርሕ ካብ መጓእቲ እንተንፈርሕ ሓድነት እንተዘይህልወና ፍቕሪ እንተዘይነብረና ምትሕልላይ እንተዘይነብረና ከዓ ናፅነት ኣይመፀትን ነይራ ምትሕልላይ ነይርና ፍቕሪ ነይርና ሓውነት ነይርና ናይ ብሓቂ ጥዑም ኢና ነይርና ንናፍቆ ኢና ከማነት ህይወት እቲ ንሕና ሕጂ ክዝክሮ ከለና ንናፍቆ ኢና ናይ ብሓቂ ኢና ዋላ ክንራኸብ ከለና እቶም ገዲማት ተጋደልቲ ይኹን ገለ ይኹን ከማን ክንራኸብ ከለና እቶም ደቂ ኣሃዱ ዝነበርና ካብ ንቤተሰብና ንተጋደልትና ኢና ነፍቅር ንተጋደልትና ኢና ንፈቱ ንሕና ስለምንታይ ነይርና ፍቕሪ ነይርና ክምነት ሕጂ እውን ከምኡ ኢና ዘለና ሕጂ እውን እንተ ብማሕበር ኮይኑ እንተ ብገለ ኮይኑ ፅቡቅ ተሓባቢርና ስለ ንራኸብ ዋላ ሕጂ እውን ከምኡ ኢና ፍቕሪ ኢና ዘለና ኩሉ ግዜ ኣብቲ መጀመርታ እሱ እዩ ዝጥቃዕ ነይሩ ንሱ ይጥቃዕ ነይሩ ሓይሉ እንዳደለበ ኣብ ዝኸደሉ ከዓኒ ናብ መጥቃዕቲ ዝተሰጋጊሩ ህዝባዊ ግንባር ካብ ተጠቃዕ ናብ ኣጥቃዕ ተሰጋጊሩ ሕጂ ብግንባር ጥራሕ ዘይኮነ ኣብ ግንባር ጥራሕ ዘይኮነ ብድሕሪ መስመር ማለት ብድሕሪ መስመር ንብሎ ዘለና ንፀላኢ ኣብ ዘይተፀበዮ ቦታ ደቂሱ ከሎ ኣብ ዘይተፀበዮ ሰዓትን መሃንድ በታዊ መጥቃዕቲ ከተጥቃዕ ከለካ ደቂሱ ዝፀንሕ ሙሉእ ለይቲ ተጓዒዝካ ኣብ ወጋሕታ በርቃዊ መጥቃዕቲ ክትፍፅመሉ ከለካ እቲ ዝበዝሐ ዓወት ናትካ እዩ ኣጥቂዕኻ ከዓኒ ቀልጢፍካ ኢኻ ትስወር ብዙሕ ክሳራታት ከማን ኣየጋጥመካን እዩ ከምኡ እንዳበልካ ኣብ ዝተፈላለዩ ቦታታት ከምኡ ጌርካ ክተጥቅዖ ከለካ ነቲ ስርዓት ተዳኺሙ እዩ እዚ ውህሉል እዩ ናይ ውህሉል ናይ ድሕሪ መስመር እዩ እዚ ናይ ናዶ ናይ ፈንቅል ካልእ ንብሎ ዘለና ውህሉል ናይቲ ን61 ክፍለ ሰራዊት ከምኡ 70 ዝተፈላለያ ዋላ 52 ድሕሪ መስመር ወፂአን ንፀላኢ ኣብ ዝሕሞ ቦታ ክህረም ፀኒሑ ተዳኺሙ ሓይሉ ደኺሙ ከዓ ኣብ መጨረሻ ውህሉል እዩ እቲ ናይ ናዶውን ናይ ካልእ መጥቃዕቲ ናይ በዓል ሰራሒት ፈንቅል ሕጂ ሳብታ ናይ ንግስቲ ናይ ድሕሪ መስመር ናይ ውጋ ሕድሕድ እንደ ክዛረብ እዚ ውጋ ሕድሕድ ኣዝዩ ሓያል እዩ ከምቲ ዝበለቶ ምስ ሓውካ ክትዋጋእ ከቢድ እዩ ግን ከዓ እቲ ዝገበርናዮ ውግእ ኣዝዩ ውፅኢታዊ ነይሩ ከም ዝብለካ ሕሉፍ ሓሊፍና ክንጓዓዝ ከለና ኣነ ንስኻ እንደይንፋለጠሉ ግዜ ነይሩ ብመንጎ እንዳኸዱ ከለዉ ሓለፍትና በዚ ዘናግፆም ሰብ ነይሮም ብድቃስ ጥራሕ ሙሉእ ባርካ ዜርናያ ኢና ሕሉፍ ሓሊፍና ካብ ሰበር ተበጊስና ንባርካ ክንወርድ ከለና
أزي تميت نيرو كل بيت سلو نيرو حدا جمل نيرنا نص خاني نبرت عنا مقبنا تسعينو أركبهم نبلو جمل نيرنا بتعمي وماينا حريتنا تسكي مدخين نيرو حج موداتا نحنا قشواركا زباقون بار بزحي فلطوني طبعا نحرنا دقنا تسيم يوم فلطوه كيد وعنا توقع وعنا أفتا ماي دلاتا دحريهم جيرون نعنا ماي ديبلو تطول شعود دحريهم ماي جيرون حجي زين أنا حد شي تبوتا قشباركا حلو في حالي في حجي ذكرني راشايدا نوحي نيرو قمت عكات دربي وتمسحنا زو عنا لولو عركب كويسي بتعمي نوح نعو بأمني دربيو راشايدا يو أمسحنا حدا زي مغنياتو تي جملنا بجبهة تماريخو أبزي نركبولو ماي ديبلنا ولا سنك ديبلنا تاريخنا እንደገና ጥቂዕና ግን ንሕና መሊሽና ከምታ ንሕና ገመል ልክዕከምኡ ማሪኽና ማለት እዩ ማሪኽና ልክዕት ናትና ገመል ኣምሊስናያ ሕጂ እቲ ምረት ናይቲ ኣነ ካብ ዝኾነ ውግእ ከማን ካብ ሓምሻ ወራር ዝኩሉ ሰላሕታ ድበላ ትበል ኩሉ ሻልሻ ወራር ብሙሉኡ ተሳቲፈ ከም ናይ ጀብሃ ዝመረረኒ ግን የለን በትቤተ ከምቲ ንብሎ ድዋዓልና ምስ ኣሕዋትካ ስለ ዝኾነ በቲ ከዓ ጎልጎል ባርካ ኣብዘይ ንፈልጠሉ ዝባጉምባር ንመጀመርቱ ዝወረደሉ እዩ ነይሩ ስለዚ ሲ ትምረት ረኣየካ እዩ በዓል ታርቦ ደቂሶም እዮም ዝኸዱ ነይሩ ንሰዓታት ደቂሶም ይኸዱ ነይሩ ድሕሪ መስመር ክንደይ ግዜና ተመሊስና ንባሮንቱ ክንደይ ግዜና ድሕሪ ማለት ድሕሪ ጀብሃሲ ባሮንቱ ኸነጥቅዕ መፂና ድሕሪ መስመር እዚ ንብሎ ድዓልና መፂና ብዙሕ ግዜና ተመላሊስና ግን ከም ናይ ጀብሃ ዝኸፍእ ኩናት ኣይረእኹን ኣነ ኩሉ ዋላ ሻድ ሻወራር ዋላ ሰላሕታ ዋላ እቲ ገጻት ንብሎ ብሙሉኡ ተሳትፊ ኣነ ግን እቲ ዝመረረኒ ንዓይ ናይ ጀብሃ ውግእ ሕድሕድ ምክንያቱ ዕርፍቲ ዘይብሉ ጉዕዞ ዕርፍቲ ዘይብሉ ኩናት እሞ ምስ ፅምኢ እሞ ምስ ከልቢ ዝሰሎ ስለ ዝነበረ እዚ ግን ንሕና ብፍላይ ሓይሊ 11 ዋላ በጠሎን ኢና ፍቕሪ ነርና ከምዚ ክብሎ ፀንሓ ንተሓጋገዝ ነርና ብረት ካብ ነብስና ይወርድን እዩ ነይሩ ስጋብ ካብ 78 ስጋብ ዚ ሕጂ ሰዓት እቲ ኣኻዱ ከም ሓንቲ ሰበይትን ሰብኣይን ዝወለዱ ኮይኑ እዩ ዝኸይድ ዘሎ ስጋብ ሕጂ ስለዚ ሲ ቀሊል ኣይኮነን ነይሩ እቲ ዝሓለፈ ህይወት ዋላ ገድሊ ንበሎ ቀሊል ኣይኮነን ነይሩ ብጣዕሚ ናይ ብሓቂ ዕውታት ኮይንና ከዓ ወፂና እሱ ስለ ዝኾነ ፍቕርን ሕውነትን ስለ ዝነበረ ብፆትና ንሕና ኣነ ሕጂ ካብቲ ብፃይ ወተባዕታ ክተርፍ ኣይደልን እየ ነይረ ዝኾነት ጓል ኣንስተይቲ ከዓ ከምኡ ኣብ ህዝባ ጉንባር ደቂ ኣንስትዮ ኣዝየን ሓያላት እየን ነይረን መሪሐን ኣጋዲለን ተጋዲለን ሓለፍቲ ኮይነን ብዙሓት ኣለዋ ሕጂ ብዙሓት ኣለዋ ታሪኸን ዘይተበርበረ ክብርበር ዝግብኦ ክንደይ ጀጋኑ ተጋደልቲ ኣለዋ ስለዚ ህዝባ ጉንባር ማለት ኣቦን ኣደን ማለት እዩ ሃገር ማለት እዩ ህዝቢ ማለት እዩ ተናይ ኩናት ሕድሕድ ዝኸም ዝድበለቶ ኣብ መጀመርታ እቲ ቦታ እሳቶም እዮም ዝፈልጥዎ ዓማ ስለ ዝፈልጥዎ ንሕና ግን ኣይንፈልጦን ኢና ስለዘይ ንፈልጦ ብጣዕሚ እያ ሃሲልና ኣብ ሓደ መዓልትስ ብምልእ እቲ ጋንታ ረጊፋ ብምልእቲ 3 ሰብ ዝተረፍናሉ ግዜ ነይሩ ክለይ እዚ ሆችሚን ኣነ ተሪፍና ምልእቲ ጋንታ ካብታ ጋንታና ብምልእና ኣነ ሕጂ እሶም ከይወድቁ ጥሙቶም እሶም ከዓ ንዓይ ከይወድቕ ይጥሙትኒ ሰለስቴና ምስ ተረፍና ኣብ መወዳእታ ሽዑ እንታይ ኢና ንፅበ ዘለና ከምዚ ትብሎ ደላ ነቲ ግመል ንፅበ ኣለና ግመል ማይ ከምፅን እንጀራ ከምፅን ሕጂ እንታይ ይብልዎ ነቶም ሳልሳይ ጋንታ ናህና ሳልሳይ ጋንታ ኣብ ሩባ ስለ ዝነበረ እንታይ ኮንካ ማይ ተሰኪምካ ትኸይድ ኣለኻ ጋንታ እኳ ኣብ ሩባ ያደላ ይብልዎ ንሕና ከዓ ነቲ ማይ ኢና ንፅበ ዘለና ሽዑ እሱ ከዓ ነቲ ማይ ክዑ እንጀራ ሒዝልና መፅእ ኩላ ጋንታ ኣረፈት ኢላ ኩላ ወዲያ ብምልእታ እንታይ ደኣ ንግበር ተባሂሉ ክለይ ወሪዱ ሽዑ ክለይ ወሪዱ ናይ ሓይልታት ክልተ ሰባት እዚ ክልተ ጀሪካል ሒዞም ዝኸዱ ነይሩ ነዚኦም ብፅኦት እዚኦም ረጊፅኩም ኪዱ ኢልዎ ነዚኦም ልሕርከቶ ድሕሞም ኮይንኩም ግን እዘን ጀሪካል ማይ ሃበና ኢልዎም ሂቦምና ክልቲኦም ተን ጀሪካል ማይ ምስ ሃቡና ኣብ ምንታይ ገምጢልና ንኩሉ ሰብ ክንሓትቦ ኣይንኽእልን ኢና ዓቕሚ የለን ኣይከኣኽለናኒ ኣብ ዓብ ድስቲ ገምጢልና ከክልተ ሜትሮ መንፀፍ ተባሂላ ተዓደለና ነይራ ንድሕሪ መስመር ተባሂላ ነተን ከክልተ ሜትሮ ኣብ ምንታይ ኣሊኽናየን ኣፍታ ማይ ንኣልካ ንኩሎም ነቲኦም ኮልቦዲ ሰለዱ ወደቑ ብምልኦም በጥ ኣቢልና ነታ ጨርቂ ምሽ ተጠልቅያ ካብዚያ ርእሱ ስጋዕ እግሩ ትሽፍን እዮም ፅንሕ ኢሉ ንፋስር ምስ ኣበሎ ብድድ ብለልኪ ንኩላት እታ ጋንታ በዘን ክልተ ጀሪካል ኣድሒና
مالسي وطينا بدحريو أفتو سالساي غانتا زنبرتو بوتا كلنا تأخاخيمنا كينا ماي رخيمنا جرا رخيمنا كلنا غرغيرنا حجسي قليل أيكونن كينات اتدخف أبهي وسنا زحلتنايو حقوس زي كلها كويناسي ولا تعوتلهم دي تحقصلو ولا وساني ينبر نعنا شاد شاورا كفشين تقوينا أما تطفئ نيرو سلت طفئتنا شاد شاورا رفشيلنا مبر عما انت دي تطفئ نحنا أي متعوتنا شاد شاورا مكنياتو أسم دنيو كوينا مهارمنا تلا بزو كوين مزلنا برا حيلا مهارمنا ببلنا عما من دمساسا قدامنت كندتي كندمن كبلع مخندزو ملو كتما زخون برتناي تلا حيزنا مالتني عما مالتي تأمدار ناتن عقن سلا زينو برو أسو سلا زحزنا نشاد شاورا حادا مبقس زخوننا نعما برتي مالسي معرتي تلا كنت كعنا زبلنا له جزيس بس إحنا مالتي حجين تي نعما خنوتاتي ولا مري رخون ولا قال دي حقوس كنات سلازنا برقن أبي واتكا كدرسو الزيت خير كيناتي أفتا ناي دحر مسمر دبلنا يا ناي مدكعتي دبلنا يا دما اتناي مدكعتي نما قركا سلسة جزيت كعنا ورحي سلسة جزيت كعنا بدحر يزن بعد كنيا دتوسو لجزية أنا حيزوم بكم تدبل قوسيت وميني كاب تدنو برو بوتا ني كسقع باس مرخ مالتي ومي أفتع داقانا يمقاركا غيرو بدحري ونس مرأتي ومي تاد سمعنا يا شعو مالتي شعو نس مرأتي وم إذا كل صدق أنا تطفي أميلو بتعميو تساقيو دحر تاي تباهيلو تأكيبو أغيبا مستقبري كل كابتن مسوقاتنا العالي سنتاي تتسأليو تسكيم كنا تسو ندحرش تملسي وسيك أفتنا طعما منكي بوتا إخا تقبرو كم مسكون حجي سب أي سو أنا أي وقعنا نقول الجزيرة أفتنا مودة مقاركة كعنا أسات 4 مرتار أسات 4 برت حزنا بما يوصع ذكرون دحركوينكم تبرت كجيفي كنقول فائدة لنا نسألات كعناينا حجي نتبرت نتاجرنا فح بيلنا بس تسكننا وتينا أسات 4 بوتات أسات 4 مليمتر مرتاري أسات 4 مليمتر مرتار ما يطلعي جيك قدف يا بلون سلازم تبه لكن كله فح بيلنا حزنايو ني نافت دجنا بتينا جس قال لي نبر ما يزبو جنبار سرحسي بتاع حيالو بتاع رقيقي كل جزء خم تدول كنا أخا حدنت فقر اندحرالو ولا تأمك سومنات جبر ولا عمتات جبر معها أين تحكن منياتو بس أي كلو جنخا أجوخ عندها بهالكسلة خير كا اتي وقت حليفو سلازم الجباب زي عندي نتي هزبا حيتات لين هزبا جنبار كحيلو زغالي اتحدنوتي حدنت الله زخون نجر كان وسواتها أنا صباح كسواعي سلتبل أترسعين هانا تسوق بسايكا جن صباح مسوق خيدي سلتبل السخا نتي مسواتي كم فوس طبلة بر أب زخرها ديو أب دك أسكاديو أب كل لمسها تشرقانو تي علالو زخون نجر حجين بالندينا كستوكا خرز بالنيرو إلا تمسسو نذكره منا سلامتاي تعلالو مالو أب هيوتنا مالتي معلتاو هيوتنا سلازي ازي ايو نتي زباو جنبارك بلوز خاله مسواتي كم دي مسواتي سوايكا حوها وددها ودبها تسوي سي قليل اخنا ورقصنو حوي تسويو نذكرت خول نحو كشخ كدينو حاليخو الصخاد حريو اركيو حنت بسيتنا كومو ندعسر تغلت خلو خانه سوايا قد عينا تسويو صباح كركبك عيلا خشخه خدينا خيدا ازي نتزباو جنبارك حيلو خيلو سلامتاي صباح نوعي سلاتبل الزين ودها خمسن حدا كلاي نجر صباح حلتات كم مجمع حيزو معزنو حيزو سلاسة بقسة نعخهم بمعزن سلاسة معريكا سخاخة دايما هاتوسط ناتي قدمي خازن نبرة تندحري خاد متخه ناتكا ندا توارا رس سلاسة خيد نبرة نسدخام كم زي دخام كا نبر معنا نبعلي حجز ماكينة زي الله خلاي أركب الله نسبة حلتات كابزي خيد كله خاب جزاي وسي كاباش تسلي فخسلف كله كاب سلومنا كاب جزاي سقع سلومنا كاب سلومنا سقع فح بدري كده مسيدا حملسنا كاب فح سقع نقفة كام نقفة خا حسبو كينات ندا قبرنا سقع كبس هذا كله سقع سيدش المصلحة كحصل الكازي قدوفت كينات كلهم انديو ناي سحات يتبلو ناي دونغولو بلو ناي محبار كله سقع كرن بعلو كرن قال لي لا يكون ساعه شو عتن كتحس كله مسواتي تغفله اب كرن علال كونكا تحكيكا ود باي موت زبال نيرنا ود مسرعنا نيراتها مسرعنا كلها تعشمي نيرا غوبزيوم نيرو انا يقول ابتا كانتا افتحنت حيلها قال ماشي افتحنت حيلها اذا سوتي
من شمع جنت أجاي جنتنا سوتي حجي سلستينا أوالد مثلا أفرت خلنا بفلاي ما حتى حزنا أوالد مثلا أوالد ماسي حفاشو دبات كلا خلا لين مثلا أتخيل رح أخير قبل زود باي موزب لك تجارقاي كده سكن أنا كنت هجير قبل حجي السنبت حنت قال كنا جركا يصير سنبت تقال تهجير أمس بلد سنبت مسنبلت وعيلاته هو لا كل أبز له هزبا حيل كاتريد لها إبلا كلها تهجر أبي إمداد تقمت يروح ده حركة لاته الشب انت أتينا الشب كم مسوات تأتينا ناي ود باي موتنكا ناي كستنكا تبعي له عدلنا إله ما أرى كم زيتات كي ترفعوا نهزبا غنبار تتصاويرو معنا ستي كسايسي قليل يكون إنه تفطرون قليل يكون نزي كي ترفع حاسيبوا له هزبا حالتات نزي حاسيبوا متيو كم زبلك هذا الناس تفقر انت حال الناس اتمسوات خاخن بيت سواء سلا سمح كركوبة سلتبه إخالتي برانا بعد حديث قليل بصوتها يكون كن كفيلة مثلا أنا أوداته موالدهم سي جليس أودهم مسا يتسلف عن العلن حجيسي يلو عن دارده بقولك خيل ما سيستن كابتن عصرته أبسمهار تسوق اللو أنا أبسمهار تسوق تابرهت المعلا هاي العصر السلستنية أبرهت تبال قال هافته تبال أبا هافته أبسمهار تسويها سارة تبال عد حوشات تسويها كابتن مسانا زمت عملت بحرنا صنت كا قال هافته أبا هافته تسويها أودات مو قدفو كابتا ثلاثان حدن مسرعنا حجز كابتا مسرعنا تبها ثلاثان حدن أنا اللي هو ودي لا سالو ودي سفانا سالو سلستينا لنا كابتا مسرعنا كابتا أبسيدش زنبرنا دك مسرع سلستينا دل حلنا زاخلا شاورات سويا حمشاورات سويا رابع ورا نبعلو قليل لا نبر رابع ورا حج قليل كيكون كابزي متينا معميدة نبعلو معميدة كبير نيرو كابزي زيقنا نحنا بعلنا خاب سيدش كيرنا نزل ما كلنا ني في شيء مرة نعطينا نحن حجيب فلاك حيل عصرت خلت بزسرز نبرنا دعمنا تغلى زلو ما تقولوا أو إنا برتنا حبينا فسكيمنا يخن كده نهدلنا وتفوس دبل جرة اتخال أبتي دعمنا تغلى حيل عصر سرز تخاد حرمس مسرز نبرت شعو نعاء بهايلو أو طريفة برت كاوك حسبه كاب في شيء مرة نمعمي دينا ركبنا معمي در واحد واطن حنا طلعي إسران سلسلة برجير الله مسانا ندار بعد الله مسانا نتا ماي كان حدق نسلاي زخفرنا مسوات قليل يكون ماي مسحزنا طلع هادي شو كل سب بيقرا حسبه كاب زي خات خيد اللي خاز فلو نايب على فلفل سلو مناخيد نبوملو زي دلو مقدي بوملو سب افتريسا يو ماي ساتيو حلفتنا شفت جزيتي أنا حجي وكنا نقبرها قريت خليت تسويك بناتك حلفنتي لأن أفتريس أصلا في حلو زنبر أو ما يستيدنيني شو واي ما كنا نقبرها بعدين دوبك حتى مسوات ده كلنا حسبوا أنا مريح يوم بنتا ماي دنينا شعب على جوجوز بحال يوم تسوي يوم حجي سوات يوم بعد سجاجة بعد سلام علينا ولهم كلهم سوات يوم الصوم ده دحريش عدنينا مسات مع رخمزي حليفت مرت مارستناي ماي مرت عندي تسأل مس حزنياتها ماي مس حزنيا جنشعو كاو خد حاشا ماي كعاد صنيحهم جبار كا أريمنا كاو آخا فحرنا دالنا خاشعو مسحل أثينا كم زبلكا سحل مساعتنا خا قدامي ورار سالساي ورار رابعي ورار حجي نحنا كبيد برد كم حيل تاتينا أثينا بفلاي من شو كم تأش من أثينا كم حيل تاتكوينا برتنا دربينا توم أبرات كبيد برد أتيوب نحن زي مدرب حجتات قديفنا مسحيلتات مسند 4 تأتينا مسند 4 تخنا أدخلنا شعفت جزيتي ما عت مسوات خاشعو خفيلنا بعد هانديكاب زبالو أبراهام هانديكاب نقول أنا شعو أبراهام بعد ورا أودجان نودجان زنبرة مرت قلت الكاي كلني بتماي تسمي بتتأميت كورشو شعو زنكت زبال أي نبرة سجا كم زي قولي خاب خلها ناي رخيبك تبلع له ساعات نيرو جرادي بالله رابع ورا شعانة إليت في أيدي زياس شو تهاري مبرابع ورا المالتي ورح 4 هانديكاب كاب على الهانديكاب قال زبهلوها بزحت كاو خامس وقت خفيلة لازم استمرتنا هزبا وحالتات مسوات ندا خفلة دي زخلو بلات الله بتميت حجي ديت رسعنا مع ميد حجس أب ودقان زي فينو متينا شو كامبوريا متينا ولا زين بيتنا مقلة فينو متينا سي نت فينو كم يجر كاتبول أول حنت بما يجويا زي تبلا قال بالله شو دربينا
أبيلو إنك استباهيلو خرشو دحري ورحي تميت مستباهل مسعنا عفتز دربنا نعو ريو تباهيلو حسبو أهبا يلو أو هان إحنا نقامو لولو نيرنا نحد حنا قال ملي صقلنا رأسنا نمشطلو نربطز نبرناس بدحريوس أنتينا حسبو ما يتلقيها نتي زنبره أتلقيها ما يتركيسكا مغلو غيركا اللي خاز تبلعلو ساعات هالو شعو عفار نيرو مرح قانتنا انتي لنا ولا مقيع زي صاباديتو وصلت خوينا كحكيحكو بلعوا تباين ودع كرس شو عت زبان عداي شو عت جزء أفلحنا زبالعنا له ساعات نيرو شو عها بتخاني نمص بيت مرسورة شعني خستين كهدو نحول لك كهدو بتي مزلاق له بتخاتا قال لحنت كأشعوها أمسانا له محلاف كلينا أنا هاني قلعك نعطوها ناي قلعك هذا الجنة تقال لحرنتي نيرنا هنا نبرد نحنا خب جراس مراي نحل فينا نيرنا حسبو كابزينا تهاندينا نخيد لنا كله تي ناي باركا ناس مس باركا سلزنا برشعو ناتني نير نحنا خان خبسا سلزدي ناس نبر فزس انتي مو ناي قال لي مرات كتقلصو خلنا خاص كفيديو بزخنو هينو أمس مدى ما أزن علىكم نخلو كبات أحساب سكايب شير مس كومنت تكبروا زانتا ناي أجار كبير برتنا زلنا قتي ناي سورة مرات كبحر بتلفاني وانا انتي كن بصحونا كنا بحر يجن كابزي مقبار جن قال نجار سلازي بلت إن نزارة زلنا نبر كلهم فايد خدنا الناس كحجي قريت مركي أخي فرنا نجار كسر ولا سقعت ناس كذا نتعاون في إيرلندا لينا ما تفطر عندي حق تفطر خذ فك كارك تفوتو سي حق تفطري تيرا قات أبكني رجله تفتي خدو تفقير خدو أوكي تفايرة تفقير كده إله تفاير كده تفايرة أفكيرة كلتيو تفايرة أفكيرة وليدة سرعة نحنا شعوخن فقر كلنا ونحالفون يرون بزح له تاي أفتكزيته سي بجنب راس الزول لاين بزعبا فورمو أزنتي خاي ودعني ماشي كبدي نوحي هو ما استين مسكا كالم عزن كخيدو مر أجي بزعبا فقري بزعبا ولاد دم على هنا كذا ولاد فيس باقوم بر زين كلنا حجز بزلوا مرف نزل عالم زمكن انت تهلو مستوقات كما يبلنا ناس النت كاين خن عتو ولاد كن حقف كم نفسي جميلك تحسبان أين برت انت رأت أنيسة موت كم زموتت كم خويني يسمع أنا نبع علي زولات كله سي انتهي بسلام قبل بينيرو كان نجار 10 شوعة ساعتها بس ولدك نحر ميت الله نحنتي عبا نقول بهت أنت ميت الله فتير الله زبالو لساعات نيري إذا تتفطروا نايز باو جنبار كبلك عزير قال لا يكوني واي تفتير الله واي هنا بهت ميت الله واي فتير الله نولاس كم زي ملكتك سلامتا يزي إتي معري ودبسي معري خندي بدحري خاص كخلفك يتنادين خات خوينات هذا جزء صير سعني أنا نودي زولت كل الميلات وديسي حجي سوت خبرت حزايا وليدنا خلتينا ساخبرتن أنا بس ولد ناس سواء كريني المسمسس بقى حجي الدجام عمو كلاي جزء بقى دجام عمو حد كلاي قلعة ناس الناس كسمتيها إلنا أخبرت سنبتيها وا نحن حيتوقعنا له لا تو حسب بنات الناس كسمتيها إلنا له نحن زي بلوغ انت همسلنا عندلني لا تو واخد دغمو كو اخبرت كلاي قول عس دغمي كانت الناس كاختمت لنا با دغرنا كوديلات ما عرف خمسي يحلفو تي مالسي تناي ولاد ስለዚህ እዚ ከም ዝብለካ ኣለኹ ኣብ ህዝባዊ ግንባርሲ መምከን ንዘል ዓለም ተትህሉ እንታይ ፈተና ደይኮነስ ፈቲና ማሲ ድልየት ስለ ዘይነበረ መበልና ሕጂ ግን የብለካ ማስ ትውላድ ማዕረኽ እንደይ ምስ ኣደ ምስ ኮንካ ትፈልጦ እምበር ማዕረ ዋይ ፈጢርላ ዋ እንታይ 17 ትብለሉ ሰዓት ንውላድ ትፀልኣሉ ሰዓት እዩ ነይሩ መስገን ኣምላኽ ግን ዳርጋ ኩልና ኣብዚ ዘለና ወሊድና ሓደ ክክልተ ገሊአን ከኣተን ትሕቴና ዝፀንሓ ሃዝ 5-6 ዝወለድ ኣለዋና ወቅታ ናይ ሻድሻይ ወራርሲ ንእሽተይ ዝገደፍኩ ኣላ ወታ ንሕና ካድር ኢልና ኸይድናስ ሓንቲ ቦጠሎ ንቆየና ኢና ንዶምቦ ቤት ኬና ኢለ ነይረ ዓደወይ ሕጂ ወኣ ብዙሓት ስዋኣት ነይሮምና ንሕና ሕጂ ከቢድ ብረት ክንከይድ ከለና ወዲ ፖሊስ ወዲ ጆን ተሪር ኣብ ሓንቲ ኣሃዱ ስለ ዝነበርና ኮታ ናይ እንዳ 3 ናይ እንዳ ገለ ኮይንናስ ከቢድ ብረት ኣቆይምና ኣብኡ ከለና
ሕጂ ከቢድ ብረት በዓል ፀጋይ ክሹኽ ትፈልጥ እዮም ባል ተኽሊ እቲ ኣውራ ንዕኡ ክዘክረኒ ዝመለስኳ ድሕሪት ኣብ ደንቦ ቤት ምስ ከድና ሓንቲ ቦጠሎ ነይረና በዓሉ ኢሳያስ ይፋን ይብልና ንሓለዋ ደንቦ ቤት ኢና ተባሂልና ማስክና ሰሪሕና ካልእ ሰሪሕና ከምቲ ዝበልኩኹም ንቕድሚት እንዳሓለና ሱዳን ኣሕሊፍዎም ብድሕሪና መፂኦም ኣብ ምግብና ናኣትዮም ካብኡ ንድሕሪት ተገምጢልና ኢና ተዋጊእና ኣብኡ ሕጂ ብዙሕ መስዋእቲ ከፊልና በዓል ፀጋይ ክሹኽ ዝበሃሉ ናይ እንዳ 58 ነይሮም ኣስማቶም ሕጂ ክዝክሮም ኣይክእልን እየ እቲ ሻድሻወራርሲ ስጋብ ክንደይ ምረት ነይርዎ ካብ ሓደ እንዲኻ ተብሎ ሕጂ ሻድሻወራር ይኹን ወፍሪ ባሕሪ ነጋሽ ይኹን ገጻት ይኹን እተን ዝኸፍኣ ንብለን ቀዳምነት ዝሃብናያ ከዓ እታ ናይ ኣሕዋትና ውግእ ሕድሕድ ንብላ እዚኣ ሕጂ ንመን ከምፅእ ኢለ ንፀጋይ ክሹኽ ከምፅእ ኢለ ኩለን ዘናብ ዘለዋ ብፀትና ዝክሮ እየን ብደረጃ ማእከልነት ሓይሊ ነይሩ ኣብኡ ተሰዊኡ ካልኦት ከዓ ብዙሓት መስዋእቲ ዝኸፈልናሉ ቦታ እዩ ነይሩ ንኽብል ኢለ እየ ካልእ ከምዚ ክትብሎ ፀንሕት እቲ ውላድ ትደሊ ጓል ኣንስተይቲ ኣብ ህዝባዊ ግንባር ኣይነበረትን ተገዲዳ እንተደይኮይና ካብ ኩናት ክትፍለ ጓል ኣንስተይቲ ትደሊ ጓል ኣንስተይቲ ኣይነበረትናን ሕጂ ከምዚ ትብሎ ዘላ ብዙሕ ከይወፅእ እምበር ዝወፅእ ብዙሕ ነይሩ እቶም ደቅና ከዓ ከይቅየሙልና ኣብኡ ጠጠው ይብል ከይቅይኩምልና እቶም ደቅና ሻድሻወራር ቀንዲ ትምረቱ ሻድሻወራር ሕጂ ማሲ ትኩናት ኣይኮነን ትምረቱ ከዓ ነይሩ ቀንዲ ቀመማዊ ጋዝ ማስኬራ ፈሓም በዓል ራእሲ ከምዚ ካይኮነ ጉንዲ ፈሓም ከተፍሕም ዛኩላ ሰብ ጉንዲ ትቆርፅ ነይራ ንፈሓም እሶም ፈሓም ኣፍሕሙ ንሕና ከዓ ማስኬራ ንሰፊ ነርና ደይርስዓኒ ኣብ ፀጉሕ ከለና ኣብዚ ተማራት ኣብኡስ ቤትሮ ነይረን ከምዚ ናይ ኤክስሬይ ካብ ሕክምና መፀና ነይሩ ኣብ ተማራት ግን በዓል ተከል ጥግሕ ከለና ንሕና ቤትሮ ትመርየሲ ብተፈጥሮስ ከምዚ ቤትሮ ምስ ተኣምኒ ምስ ሰበርካያስ ትንፀልምሽ ልክዕ ቤትሮ ትመስል ረቂቕ ቤትሮ ንሰን ቀስ ጌርና መቐስ ጌርና ንቐደን ፅንፅሕላ ዓይነት እንደ መርፍእ ጌርካ ምሰርሰንካየን ኣብ ሓዊ ጌርካ ይዓትዋ እንቲ ፈትሊ መርፍእ ከዓ ሽግር ነይሩና ከዓ ሽዑ በቲ ፈሓም ተፍሕሞ ዋላ ሓንቲ ዘይብልካ ሕጂ ክትሪኦ ከለካ ትፈሓም ቀሊል ኣይኮነን ትነፊኻ ነፊኻ ካብቲ ደቂስካ ነፊኻ ኣብቲ ከረጢት ተእትዎ ኣብ ከረጢት ምስ ኣተኻዮ በዚ ተኣሽሙ ትገብረሉ ሽዑ ነተን ቤትሮ ከም ዝብለካ ዘለኹ ናይ ኤክስሬይ ተረኺብካ ካብ ሕክምና መፅኡ ፅቡቕ ተሓፂቡ ተዘይኮይኑ ግን ንሕና ብፍላይ ከቢድ ብረት ብኡ ስለ ዝነበርና በዚ በዓል ማራት በዓል ተክል ካብኡ ቤትሮ ትእምኒ ምፂኻ ፀሪብካ ሻድሻወራር ሰፊ መርፍእ ፈትልን ጌርካ ፈና እቲ ሕጂ ቀንዲ ትመናውራ እዩ ናይ ሻድሻወራር ካብቲ ኩናት ንላዕሊ ትመናውራ ነይሩ ምን ትመፅእ በዚ ከም ዝብለካ ዘለኹ ድሓር ሓንቲ ኣሃዱኻ ካልእ ፋሽን ተምፅእቲ ማስኬራ ንባዕሉ እንዳክስቶ ከም ዝሰሪሖም ትፈሽልካ እሳ ትቕየር ቀሊላ ነበረ ሕጂ እቲ ነፀላ ንባዕሉ ዕርቃን ነይርና ጀዲድ ናይ ፊኖ ኢኻ ነቲ ናይ ፊኖ ንባዕሉ ክሰፍዮ ነታ ናይ ፊኖ ንባዕላ ዕርቃን ተባሂላ ስረ ትሰፍያ ኩላ ነይራ እታ ናይ ፊኖ ትኾነና ፊኖ ግን ሽዑ ብከረጢት እዩ ዝመፅእ ነይሩ ከምዚ ናይ ሎም ብመሸማዕ ኣይኮነን እስ ፃዕዳ ከረጢት ነይሩ ንዑ ሓቃስቲኻ ሕጅስ ሻድሻወራር ካብቲ ኩናቱስ እቲ መናውሩ ከፍእ ከም ዝብለካ ዘለኹ ማስኬራ ንባዕሉ ቀሊል ኣይኮነን ሕጂ ክንሪኦ ከለና ናይ ወፃኢ ማስኬራ ንሕና ኣብቲ ግዜ ሕጂ ንሪኦ ዘለና ሓደ ኣይኮነን ዝሕሰቦ እዚ እቲ ምረቱ ነይሩ እዚ ናይ ሻድሻወራር ትብሎ ፀርሐት ጓል ተክለሲ ንሕና ደይስነት ዝበሃል ቦታ ኢና ነርና ሕጂ ካብ ደይስነት ንገረግር ሕክምና ቦጠለና ከይድና ማለት እዩ ተናዋሊት ተኣኪብና ኣወዳት ከዓ በዓል እዚ ወዲ ሃይለ ጉሳ ተዓቢ መን ሽሙ መንዲስ ደለዎ ኣወዳትና ፈሓም ከፍሕሙ እሶም መፍሕሙልና ንሕና ከዓ ንጥሕኖ ጥሒና ከዓ መሊስና ንነፍዮ እዚ ንዕልል ንስሕቅ ክንብከል ገለ ኣይንፈልጦን ኢና ፈሓም ኣፍና ኣቱ ዓክተበልና ፈሓም ነውፅእ ገለ በቃ ካልእ ክስታይ ኣይነብልን ኢና ጥራይ ክስፈ ክስራሕ ከም ዘለዎ ንገብር ናይ ኤክስሬይ መፀና እዚአን ኦክያለ ንገብረለን በታ ጀዲድ ገርና ዝኻ ንሰፊ ሻድሻወራር ብከምኡ እንዳሰራሕና ኣወዳትና እንዳፈሓሙ
ኣቢልና ማለት ሰሪሕና ተኣኪቡ ሽዑኡ እቲ ሻድሻወራር እዚ ኩሉ ተሃዲድ ተገይሩ እዚ ኩሉ ገለ ተገይሩ ሽዑ ተጀመረን ሻድሻወራር ንሕና ንሰርሖ ነበርና 81 እዩ ድሓር 81 ተወዲኣ 82 እዩ ሻድሻወራር ተጀሚሩ 82 ምስ ተጀመረ ብዙሕ ከማን ንሕና ሳይ ተጠቐምናሉ እቲ ማስኬራ ካልእ እቲ ጨርቂ ዝሰፈናዮ ከማን ኣይተጠቐምናሉን ሓቂ ዘረባ ገዲፍናዮ ማለት እዩ ሻድሻወራር መሪር እዩ ፈሓም እንዳሰራሕና ከለና ብዙሕ ነገር የብለና ስእነት ከዓ ነይሩ ሽዑ ስእነት ነይሩ ቀርዒዶ ዝበሃል ነይሩ ነቲ ቀርዒዶ ንሓምል ንኸይድ ቀርዒዶ እንዳሓመልና ሕጂ 3 ሰብ ነርናስ እንዳሓመልና ኣብ እንዳ5 ቦጠለ ን5 ዝበሃሉ ነይሮም ቦጠለ ን4 ዝበሃሉ ነይሮም ንሕና እዮም ብርጌድና እዮም ግን 5 ቦጠለ ኢና ነርና 76 ንበሃል ብርጌድ እዚ መከናይዝ ዝበሃል ዘሎ ሕጂ እንዳሓመልናስ ከይተረዳእና ስእልና እንዳሓመልና ደኒና ኣብቲ እንዳ ቦጠለ ን4 ኣቲና እዛ ቆርዒዶ ተሰኪምና ከክን እዚኣ ፍረ ነይረን ነቲ ፍረ ከዓ ንበይኑ ንገብሮ እታ ሓምሊ እቲ ቆርዒዶ ሰዓት 6 ሎሚ ምሸት ምስ ሰኽተትካዮ ፅባሕ ሰዓት 6 እዩ ትበስል ካብኣ እዘን ቅጫ ይመፃ 7-8 ቅጫ እንድመፃ ብዙሓት ኢና ነርና ከምዚ ጌርካ ኢኻ ትርፍትቶ ነቲ ቅጫ ነቲ ወዲ ዓከር ረፍቲትካ ኣብቲ ቆርዒዶ ምስ ኣእተኻዮ የለን ኣብኡ ከለኻ ሸርበጥበጥ ኣቢልካ ኢኻ ንፅባሒት ትበልዖ ማለት እዩ ስለዚ ሻድሻወራር ዕርቃን ነይሩ ጥሜት ነይሩ ቴንዳ ተኸደናሉ ነርና ዝክር ይኸውን ራእሲ ዝሰፍየልና ነይሩ ኣነን ቻንቹን እዚ ራእሶም ወሓለ እዩ ይሰፍየልና ወዲ ፊደል ዝበሃል ከዓ ነይሩ ምስኡ ይሽልሉልና ሽዑ እሶም ይሽልሉ ንሕና ንሰፊ ኣነ ቴንዳ ስረ ተዋሂበ ቻንቹ ከዓ ቴንዳ ካምቻ ተዋሂባ እሞ ከዓ ብሳሕ ይረአዩ ኣብ ግዜ ሃሩር ኣብ ግዜ ቁሪ ተበሊዕና መዓሴ እንዳኣርጋ ዘን ስረ እዚአን ኢልና ክኣርግ ከሎ ከዓ ከፍእ መዓት ዓጨት ኢሉ ኣርግ ኣኽሮቱ ከዓ መሊሶም ካልኣይ ግዜ ከዓ ጃኬት ኣዋፅኦም ከዓ ሰፍዮምልና ማለት እዩ ከምዚ እዩ ሓሊፉ ሻድሻወራር ብርቱዕ እዩ መሪር ግን ኣይርዳእናን እዩ ነይሩ ንእስነትን ፍቕርን ሕውነትን ስለ ዝነበረና ናይ ብሓቂ ንምክቶ ከዓ ነርና ድሌት ነይሩና ድሌት እንተሎ ዝኾነ ነገር ኣይፀግመካን እዩ ከይተፀገምና ከዓ ሓሊፍናዮ ኩሉ ሳምና ንስእን ሳምና ዝሰኣናሉ ግዜ ኣነ ንባዕለይሲ ሳምና ምስ ሰኣና እንታይ ገይረ ብታንተይሲ ዴታተይ ምስ መፀኒ ብምንታይ ይሕፀባ ኣብ ሕፃ ተሕፊሕ እያ ሕፃ ምስ ፋሕፋሕዋ እቲ ሕፃ ከዓ መሊሱ ቀዲድዋ ነታ ብታንቲ ሽዑ እንታይ ይግበር ጨርቂ እንፅየ ሰፍየያ ማለት እዩ ስጋዓ ከምዚ እዩ ነይሩ ግን እንታይ ምረታ ይመስለናን እዩ ነይሩ ድሌት ስለ ዝነበረና ብከምዚ መልኦ እንክነ ኣብዛ ናይ ክሳይ ዝበለታ ናይ ኮስቱሞ ማዕረ ከምዚ ዝበለቶስ ብወዲ ዓከር ካይተረፈ ብሕፀበሉ ሰዓት ነይረ ስለምንታይ ሳምና የለን ሕጂ ሓደ ወዲ መስራዒ ነይሩ ሰለሙን ወዲ ንጉሳ በሃል ልብሰ ጫማ ምስተ ስውዩ ሕጂ ምስተቀደደታ ኮስቱሞ ስታይልን ብደይ ተክለ ስፈያ ቀዳድ ኮስቱሞ መን ካይሪኦ ፍቅሪ ዘይፈልጦ ክንደይ ካይርድኦ ኢለን ቀዳድ ኮስቱሞስ ድርያ የብላኒ ሰባ ሕጂስ ማዕረ ከምዚ እቲ ማስ እቲ ሽግር ዝሓለፈ ማለት እቲ ናይ ክስታይ ማለት ናይ ከምዚ ዕርቃን ብሰንኪ እዚኣ ዕርቃን ከዓ ወዲ ያዕቆብ ካይተዘከረ ክዝክሮ ደሊ መራሒ ጋንታ እዩ እዚ ወዲ ያዕቆብ ንብለካ ነዛ ኣፍጭጭ ትበሃል የዕፊርዋ ከምዚ ቀጥቂጡ ሕጂ ፅሩይ እዩ ነይሩ ወዲ ያዕቆብ ማንዲስ እዩ ነይሩ ንፉዕ ተወጋእ እዩ ንፉዕ እዩ ነይሩ በቃ ምስ ዕፈራ ዓፊራ ሕጂ እንታይ ንብላ ነርና ነታ ዕጭጭ ሳምና ወዲ ያዕቆብ ንብላ ሳምና ወዲ ያዕቆብ ትበሃል ታገረብ ምስ ሰበላ ምስ ዕፈራ ምስ ጨፍለቃ ከምዚ ገይሩ ዓፊራ ምስ ዓፈረት ኣቢላ ሃሉ ኣትል ንሽዑ ከምዚ ዕፍኑቕ ኢሉ ዘረቦ ንዕናስ ከንዕነ እስኽን በዚ ጌር ክንሕፀባ ኢልና ድሓር ተልና ሳምና ወዲ ያዕቆብ ኣውፂና ኣላ ነታ ሳምና ወዲ ያዕቆብ ንብላ ነርና እታ ናይ ጥሜት ካብ መፀሲ ቻደ ውዒ እንዲ ማራይ ውዒ ንእያመረ ሃይልና ሕጂ ምንፁ ፅላይ ኣምፂኦም ድሙ ኣምፂኦም ዛግራ ኢሎም ኣብሊዐሞ ሕጂ ዳሕንሓን ንዓይሲ እንታይ ልቢ ኣብኡ ከለኹም ሃቡኒ ኢልዎም ከኣሱ ኣይፈለጦን ምስኪናይ ሕጂ ምፃ ኣቢሉ ዕፍር ኣቢሉ በሊዕዎ ያብ ኢልዎ ሽዑ ፈትዎ ከዓ መዓት እዮም ፈትው እዩ ቻደስ ብጣዕሚ ይፈትው ምስ ወዲ ፖሊስ ደይገብርዎ ይነበረ ሕጂ እዚ ዳ ድሙ እንዲሁ
ኢሉ በቃ ሽዑ ክጽለል ደሊ እያ ሕጂ ሓደ ግዜ ከዓ ምስ ወዲ ፖሊስ መራሒ ጋንታ ናይ ደይገብርዎ ይነበረን ኣብ ዓገት መርዓውቲ ነይሮም እሶም ከዓ ገለ ከምዚ ዝብሎ ፀንሓ ሓምሊ ኢሎም ገለ መለ ከይዶም ነታ ጋንትኦም ሕጂ እና መርዓውቲ ፀኒሕዎም ካብዚ ንስረቕ ፊኖ ንስረቕ ምኽሪ ኢና እንድዮም ድሓር ለይቲ እዩ ነይሩ ኣምሲና ኮፍ ኢልና ኣምሲና ኢሉ ኮፍ ኢሎም ኣምሲዮም ተፀቢዮም ስጋዓ ድድቁሱ ፍርቂ ለይቲ ደቂሶም ሕጂ ፊኖ ስሒቦም ካብቲ እንዳ መርዓውቲ ነታ ፊኖ ስሒቦማ ክፅዕኑ ኣድግምፂኦም ተኣድግፅዐን መሰበልዎ ሕጂ እታ ኣድግፅዐን መሰበልዎ ሃይሉ በቃ ነዛ ምድሪ ግምጥል ቢልዋ ነዛ ፊኖ ደርቢዮማ ሃዲሞም ኮይዶም ሕጅስ ዘይተገብረ ይነበረ ወዲ ፖሊስን ቻዲኖን ታርጎን ሓደ ግዜ እንታይ ገይሮም ስዋ ትግለት ሳስዋ ስዋ ታግለታ በለስ ኣምፂኦም እንጀራ ኣምፂኦም እንጀራ ታስዋ ኣምፂኦማ ፀባ ሳልሳይ ዓለም ሰትዮ ሰለስቲኡ ሓዊሶም ሕሰቦ ግለት ስዋ በለስ ፀባ እንታይ ከም ዝገብር ኣርባዕቲኡ እንታይ ከም ዝገብር ክንፍትና እያ ኢሎም ፈቲኖሞ ጎሲዖም ሓዲሮም ፀጊቦም ሽዑ ጎሲዖም ምስ ሓደሩ ግደይ ተኽሊ ትበልዒ ኣይበልዕን ኢለ ማስ ከምዚ ምስ ፀባ ምስ ተሓወሰስ የፈንፍነካ እዩ ኣይበልዕን ጎሲዕና እኳ ኢና ሓዲርና ፀጊብና ኢሎም ሕሰቦ እዚሲ ደይተለምደ እዩ ሕጂ ግን ኣብኡ ግን ወላ ሓንቲ ይገብረካኒ ስንታይ ትርእስኻ ሕጂ ብዝተትኸውን ኣነ ምስ ተበቆልኩ ፀባ ቀላል ኣይኮነትን ክትሪኣ ከለካ ምስ ስዋ ተሓዊሳ ምስ በለስ ተሓዊሳ እንደገና ምስ ግለት ተሓዊሳ ግን ገሊ ዘይተገብረ ነገር የለ ከምዚ ናይ ሻወራር ክብሎ ፀንሓ ሕጅስ ኣብ ምቅርባብ ሻወራር ክኸውን ከሎስ ድፋዕ ንኩዕት ንሓድር ሙሉእ ለይቲ ክትኩዕት ተሓድር እቲ ምቅራቢ እዩ ነይሩ እቲ ቀንዲ እቲ መናውራ እዩ ድኸፍአ ነይሩ ሕጂ ናይ ባርካ ፍሽድና በዝን ማይ በዓልፋሕ ማይጨው ክንከይድ ከለና ወርሒ ሙሉእ እንጌራ ርኢና ይንፍለጥ ኢና ስናፍያ ብሽኮትን መርወይን ኢሉ መፀና ነይሩ ሕጂ ኣብቲ ማይጨው ምፈፃሕና ከም ዝብሎ ዝናይኽና ከቢድ ብረት ምስቲ ኣጋር ሰራዊት ቢቴን ስለ ዝኾኑ እዚ ጃሱስ ብረትኩም ከርበና ኢሎም ካበና እዮም ድሃድሞም ቶም ዓይታት ጃሱስ ብረትኩም ከቢድ ብረት ሕጂ ኣብ ጥሜት እዩ ነይሩ እኽሊ ርኢና ይንፍለጥኒ ኢና ድሓር ኣብ ሓደ ኣግመት ማሸላ ፀኒሕና እቲ ነዚ ማሸላ ጠጢቖሙ ጥሜት ነይሩ ምስ ጠጠቕዎ ከይበሰለ ብምሕር ጥሜት ሲ ፎቕፎቕ እናበለስቲ ኢሎም ኣብኡ እትዮም በዓል ኣባ ከብዲ ንብሎም ነርና በዓል ወዲ ሚካኤል ሕጂ ብርጌደር ጀነራል ጨዓይ ተሰዊኡ ሕጂ ኣብታ ታባ ኮይኑስ ኣቶም እንዳ ከቢድ ብረት ካብቲ ጭፎት እስከ ጠይጥክም ኢሎምኩም ሃቡና እስከ ሓደ ክልተ ሓሳኻ እንተቐተልና ኢልና ኣይ ብምሳል ተኣቢና እቲ ማይ ዕረይ ጥዕም ማይ ጨው እዩ እቲ ናይ በዓልፋ ክትሰትዮ ማይ ንቕፅ ኢልካ ከለኻ ዋላ ክትሰትዮ ትኽእልኒ ኢኻ ዕረይ ዝጥዕም ነቲ ሕጂ ኩሉ ትምረት ናይ ሻወራር ሽዑ እዩ ዝረአየካ ነቲ ስናፍያ ብሽኮቲ ከዓ እዚ ነዚ ማሸላ ዝበልኩኻ ከምዚ ካብኡ ከይበሰለ ዓጥቕ ዓጥቕ እንዳለ በሊዖሞ እንደገና ነቲ ጤል ከዓ ረኺቦም ነቲ ጤል ከዓ ጠጢቖም ክንዲ ነቲ ስጋበይ ንዝበልዕዎ ነቲ ብሽኮቲ ኣብኡ እትዮሞ ልዕጥጥ ተላዓጢጠ ብጥሜት ሕልኽ ኢላ ከላ ከብዳ ከመይ ጌራ ክትበልዖ ብሽኮቲ ኣብ ስጋ እሲ ኣበይ ተራእዩኹ መጣጠጥ ኢሉ ገሪፍና ወቲ ሻወራር ዝበሃል ከም ትኽግለፅ ዝፀንሐ ብውርቱዕ እንዲ ነይሩ ብውርቱዕ ጥራሕ ዘይኮነ ግን ንሕና ድሕሪ መስመር ስለ ዝነበርና ኣፍታ እንታይ ኣብ መፅያትና ሽዑ ዓማ ደምሲስና ስለ ዘበልና ንሕና እቶም 11 ዝነበሃል እዛ ሓይሊ 11 ንበሃል ፀላእ ተበጊሱ ብባርካ ሎም መዓልቲ ደስነት ዝኣተና ብረት እንዳተቐበልና ከለና ከቢድ ብረት ኣበግስዎም ተባሂላ ኣቲና ወገናት ብረት ኣይተቐበልናየን በቃ ተበገሱ ተባሂልና ማርቸ ደሳት መፅየን ንባርካ ኢና ክንከይድ ካብ ንኣፋስ ንባርካ ኢና መሊስና ክንከይድ ንባርካ ኸይና ንባርካ ምስከና ሓደ ሻምበል ሓይሊ ማለት እዩ ሻምበል ናተን ብድኾነ ናተን ሓደ ሻምበል ተበጊሱ ሕጂ እንታይ ነይሩ ኣብቲ ሻወራር ፀላእ መዝሚዝዎ እዩ ሻወራርን ኩናት ሕድሕድን ኣብ ኩናት ሕድሕድ እንታይ ገይሩ ፀላእ 45,000 ሰራዊት ይዕስኪሩ ህዝባዊ ግንባርን ዓማን ተባኢሰን ኣለዋ እዚአን ክልቲአን እቲ ፍርቂ ሓይሊ ክባተኻ እየን ማለት ክዋዳእ እየን
مستودع خا وجن حيلي يدبلو نتناتو مالتي اتماي وجن حيلي خا كتقعي كعوتي خا حجي أبزا ساعات زيها إلو فتا تشامبل أتيلنا عندنا مستقطلي أفتنا تتصبطب ينقركم دولو حج تشامبل أوبريتور تتحيزو تشامبل تقتيلو حجي أفتنا تتصبطب لك إمتوا هزبا قنبر دبرت حيلي إلو كمي بخمي برتع مالتي لو كخمرح مسرع سقاب تدلع على برجة زبهل حكم الله أوجن حيلن أب عمان يلا هزبا قنبر حدا سب ندح تسوي وقت مقدمي مرح مالتيو اتب دحري دولو اوبريتور يكون ولا بدري دولو تراسب نتا كود حيزو يقصل ايلو نتا خنتات كم تسوق خايف لطقا يعوتي لك حتى كم زيلو 10 ندفوتي نزل 10 ندفو دوتن بمبلو نحنا صبللتنتن ناي وجن حيلناتهم ناي عمان دغمتاتن قليتو نزغلتي اذا حيلي ابز غني لك هزبا قنبر عما ختار معي عما مسالمتا هزبا قنبر قول نعو ختفد ختبل كتب مواتيا نزين كلتي مسفوتنا نحنا 45 شح سراويت كتبنا لنا شو قطتا حيل جميرنا نهزبا قنبر كندمس ساينا تبايلو كم جا مسكونات لك نحنا دفع كنعتن حيل صلاه بباركه خبقسن حنت خوينا تبقس تبهلنا لك عفتا زنبرنا دفعتنا اتشامبل تدمسيسو مالتيو እቲ ዝነበረ ኩሉ እቲ ናቱ ትሕዝቶን ዝነበረ ብየማናይ ግንባር እንታይ ነይሩ ማእከል እንታይ ነይሩ ብፀጋማይ ግንባር እንታይ ነይሩ ከምዚ ገይሩ ገሊፅዎ ኣብ መወዳእታ ግን እቲ ሓይሊ ናይቲ ፀላኢ ተደምሲሱ ካይትብጎሱ ተባሂልና ንሕና ሽዑ ኣብ ባርካ ኢና ዓሪድና ከምቲ ዓንተ ይድገለፁ ኩልኩም ኣብ ባርካ ከዓ ናይ ክልተ መዓልቲ ኩናት ምስ ኣካየድና ዕለት 18 ዕለት 19 ኩናት ምስ ኣካየድና ፍጹም ተደምሲሱ أقردتن نخرن أتيو شو نحنا سالساي جنبار كم تدولكم كلا إجزية متجمعلو ني سالساي جنبار تبغوسو تبهينا كبركة تتعيننا خا ناب سالساي جنبار أبحدش جنبار أتينا أبزانا هي نفسنا هي شهر شاورات بعد ود باتع كذكر خاسر لزلو سو ود باتع ود باتع ود شك أزبهر على الحجبزي أثنا شهر شاورات ناي باركة أمهارا زبزف بما يسمى سلزي نبرة أفتقو بين ديبه كأفتقو بو ديب كخطور دن لسنا أمهارا بس ها ما يسمى وقت موتها أجي ود بعد أنت يقبر ود بشكايلو أبزي أهوينا وهاية أما نبليلو كتاب راشو غير وهاية أما يلوم أتقرو هينهم شعو خمن دالا ميتين قلن ماريخو براشون مايك ستيا براشون بونغلوش انت مليس اني فوق الملقله ود باتع كم زيرو بس ود شك اخينو ميتين قالن سبات ماريخو افتانا شارش زي خبركم سمعتنا بس مدام أذن لكم زانتا ناي زانتا أجر كبير براتنا كلكم باصح سبسكرايب شير مس كومنت بار كلكم باصح نورو أبدي مدادنيتي من البنتين هنجبر حتون حتى لينا أجر كبير برات بدوهاتو دقات من نجات قد راسي علني نيروسي سيل كاتتوكاستي اوتو ايوت تتوكاسي تدربوا له غير خبز يغاتني سلازي مستمكر خلينا ناتكن فتعلنا احنا مدازم مالتي بمن يحجم حنا باكن نجمر بس حيل أهادو أجر كبيدورت كبلو يدفريم بارون تخلنا بيتين حيزنا إنا نيرنا أنا إسماعيل تربو سلستين إنا نيرنا دبابا خانيرو حجيت بيتك كمزي قربي نيرو مست ناي صلا اخنوتات عارينا خلنا على مايلام اندا توكسنا خلنا توكس كان زي قرب الي خاتبل اندا توكسنا خلنا مسوخه اغارينا نتكس دلنا خلاصينا نتكس دلنا مخنياتو اتينا نيرنا مايلام سي ازيو مررد ولا نيرو سلازي اتبرت اندا توكسنا له خلنا ذاتن كمصيا خنتا قدامي تدبلكا نزي اف نايتي بيتت حفا بلاتو روح جيتي كبيدورات تيغرو نسو طرح تريفو نحنا حجي مراسي نبرنا انت نقبر لنا أجر ودي لي سينيرو مسانا بأجر أتينا كلاشين حزنا أتينا كاو نزلا كوينو نحنا خمايلام نموغولينا نتصبالتي موغولا أتينا سب ندازلقي نتابا ديبنا وأجتنا بين خيدال الناس كل سب ندحريت خيدالو تانكتاتنا حيلتات ناس يوردالو مو تباهيلنا إنا تباهيلو أفتا موغولو تابا مسبس حنا شعو أو تبك نبلن وردو تملوسو خبالن حانت وين مخنياتو بيننا إنا تعرفنا حج أو كل حيلتات أزليقو كله خبيدورات كيدو تانكتات نحنا حجي بوطولونينا حيلنا بيننا تعرفنا نبعال سانتو وقعت نيرومنا نعوم تسكيمنا إذو كل عد قشي بقرنا
ሓዲፍና ብረትኩም ዋላቲ ሸሪጥኩም ጉሓፍ ወስጋዕ ድብሉ ኣይንጉሕፍን ኢልና ኣብ ርእሲኡ እዚ ብዓሳንቶን መኒ ወዲ ወልዳይን ተወጊኦምና ንዕኦም ተሰኪምና ኣብ ርእሲ ብረትና ንመጎሎ ሰጊርና ማለት እዩ ስግር ክንብል ከለና ሽዑ በዓድ ቀሺ ሰድ እትው ኢለን ንባሮንቱ ሕልፍ ኢለናና እዚ ከረኒ ሽዑ ታርጎ ኣብታ መጎሎ በፂሕ ምስ በልና መዓት ሽኮር ገለመለ ፀኒሕና ጥሜት ነይሩ ፅምዒ ነይሩ ከም ዝኽብሎ ፀንሓ ነዛ ተረንሸዋ ሽኮር ተሰኪምዋ ንዒላ ዓብደላ ገፅና ኸይና ካብኡ በይና ኢና ማለት ሰ ካብና ድሕሪት እዩ ተሪፉ ሕጂ ብእግርና እንዳኸድና ከለና ናይ በዓል ወተኽስተ ኤነትረታት ተፃዒነ እንደኸዳ ከለዋ ንዓይ ሽዑ ወተኽስተ ሓፍ ኣቢሉ ብዛ ኤነትረ ደርቢኒ ብእግሮም እዮም ዝኹዕቱ ዘሎ ንባርካ ንሳሕሊ ኢና ክንምለስ ሽዑ ኣብዚ ገይሩ ናብቶም ኣሃዱ ናተይ ኣሃዱ ከምዚ ገይሩ ሓፍ ኣቢሉ ደርቢኒ ምክንያቱ ኣዝዩ ፅንኩር እዩ ነይሩ ካብ ማይላም ንመጎሎ ካብ መጎሎ ንዒላ ዓብደላ ብኡ ጌርና ንሳሕሊ ኢና ክንመፅእ ከቢድ ብረት ካብ ትሰኸሙ ምረት ኣለዎ በቃ ተሰኪምካዮ ኩናት እንድሕር ኮይኑ ጉዕዞ እንተኮይኑ ተሰኪምካዮ ትጓዓዝ ዓቐበት ትድይብ ኣብዚኣ ፈሓሩ ተኸልዎ በሃል ብረት ሞርታር ኣነ ሞርታር እየ ነይረ ብረት ተኸልዎ በሃል ፍሒርካ ሓደ ግዜ ከውሒ ኮይኑ ፀንሓካ ንዕኡ ፍሒርካ ኣስተኻኺልካ እንዳፀንሕካ ክትፅበ ከለካ ሃንደበት ኩነታት ትቕየር ኩነታት ምስ ተቐየረ ኣልዕልዎ በሃል ኣልዒልካዮ ትኸይድ ቡምባታት ኣዳልው በሃል ቡምባታት ፊዝ ካፕሱል ኩሉ ተዳልዎ ኣፍታ ቡምባ ማለት እዩ ኣብቲ ታሕቲ ናይ ጥቓ ክንፊ እንታይ ዝበሃል እዚ ሓሸዋ ተኣስር ኣብቲ ላዕሊ ከዓኒ እቲ ፊዝ ተኣስር ፊዝ ተግጥም ሕጂ እዚ ተዋዲድ እዩ ዘሎ እንተክሲ ተዋዲድ ዘሎ ሕጂ እዚ ኩሉ ዳሊኻ ከለካ ሃንደበት ግደፎ ተበገሱ ትበሃል ፊዝ ክትፈትሕ እንደገና ተሰኪምካ ኢኻ ንታሕቲ ትወርድ ኣብ መኪና ትብለካ ተጓዓዘካ መኪና የላ ተሰኪምካዮ እንደገና ትኸይድ እዚ ክብደት ኣለዎ ካልእ ብድሆታት ዘጋጥመካ ብዙሕ ኣይኮነን ምክንያቱ ጥንቃቐታት ኢኻ ትገብር እዚ ብሃገረ ግኒ ብ47 መፅአን 89 ማለት እዩ ብኡ መፅአን ሃንደበት ምስ መፃና ተኽሲ ቅልጣፈ ነይርዎ ራሻይዳ ይሕብረና ነይሩ ሕጂ ኣብ መንጎ ኣችለ ዝበሃል ምሽ ነይርና ሕጂ ስለምንታይ ንሕና ተሰከምቲ ጥራሕ ንኸውን ገልመለ ኢሉ ኣተኩስን ተኩስን ይብለና ሕጂ ንህቦ ትኩስ ኣነ ኸ ህቦ ቡምባ ሕጂ ቅልጥፉ ብለና ራሻይዳኻ ነዛ ቡምባ ኣብ እንታይ ዝበሃል ምስ ሃርምክዋ እቲ እንታይ ዝበሃል ካፕሱል ልክዕ እታ ኣብ ብረት መርፍእ ኣላ ኣብቲ ውሽጢ ሻምብቆ ምስ ኣተወት መርፍእ ኣላ ሕጂ እታ መርፍእ ክትሃርሞ ዝግባእ እቲ መስርሕ ኣብ እምኒ ወዲየ ማለት እዩ ኳዕ ባዕ ትብል ገፀይ ልምፅ ተብለና ዓይነይ ጠቕላላ ተሓሸዋ ማለት እዩ ዓይነይ ተባሪዑ ተቢሉ ተደፊነ ምስ ካልኣይ ከማል ዝበሃል ነይሩ ከማል በሽር ዝበሃል ነይሩ ክልቴና ንሕክምና ኣብ መንጎ ማለት እዩ ሕክምና ከይድና ኣብ ሕክምና ዓይነይ እዚ ልክዕ ከምዚ ስጋ እዚ ኮሚደረ ቅጥቃጥ ኮሚድ መስል እዚ ኣይርእን እየ ነይረ ሕጂ ሓደ መዓልቲ ብርሃን ልቺ ተወሊዑ እንዳኬርሲ ማሕ ክብል ከሎ ርአዮ ሕጂ ዶክተር ዓንዳት ኣንስ ዓይነይሲ እንታይ ዝበሃል ማሕ ክብል ከሎስ ይሪኦ ኣለኹ ኢለዮ እምበር ወላ ሓንቲ ይርእን እየ ዘለኹ ሕጂ ንዕስኪ ኢሉ ሒዝኒ ኸይዱ ቃሕሊሉ ምስ ኣለ የለይቲ ብዚ ዘሎ ክርኢ ጀሚረ ግዜ ወሲዱ ዳ እምበር ሓወ ከምዚ ሕጂ ትርእኒ ዘለኹም ኣለኹ ካልአይቲ ኣብ ግንባር ጊንዳዕ መስዋእቲ ናይ 3 ብፆት ዘጋጠመት ነይራ እዚኣ 120 ኣነ ኣብ እንዳ 82 ነርና ኣብ እንዳ ጭቃ ማጭቃ ኣብ ማጭቃ ከለና ድሓር ኣነ ናብ መስርዕ ሚካኤል ዘርጤ ይትቐየር 120 ሒዝና ማለት እዩ ኣብታ 120 ክልተ ብረት እየን ነይረን 220 እዚ ከም መድፋዓጅታት ከዓ ኣነ ወዲ ማጆር ጥዑም እዝጊ ዝበሃሉ ነርና ማለት እዩ ሕጂ ፀላኢ ንሕና እንታይ ዝበሃል ደብዳብ ክንገብር
ንሱ ከዓ ንሕዳ ደብዳብ ጌርናሉ ፀረ ደብዳብ ክብል ስለ ዝኾነ ተዳሊና ኢና ዘለና ሕጂ ኩሉ ቡምባታትና ኣዳሊና ክንትኩስ ትእዛዝ እንዳተፀበና ከለና ብረድዮ ንፀጋ ንላሸማ ስደድዋ በሃል ናበይ ሸቃላይ እንዳመድፍዕ እዩ ኣመዳድባና እንዳመድፍዕ እንዳረሻሽ እንዳሞርታር ኢና ንበሃል ሕጂ እቶም እንዳመድፍዕ ቀደም ፈልጥዎ እዮም ሕጂ ግን ዝተወደበ ነገር የብሎምን ምክንያቱ እንዳመድፍዕ እዮም ሕጂ ኣብኡ ሞርታራት ክንተክል ደሊና ተባሂሎም ተራዳዲኦም ኣነ ከም መድፋዕ እጅ ናብ እንዳ 81 ንኸይድ ሕጂ 81 ከምዚ ኩልና ነብሎ ኣይኮነን 82 እዚ ፖዚቲቭ ስለ ዝኾነ እቲ ኣሰራርሕኡ ኩሉ ሰብ ዝመርኮ እቲ ከዓ ኔጌቲቭ እዩ ኩሉ ንቕድሚት ተይልካስ ንድሕሪት ኢኻ እንታይ ዝበሃል ትገብር ሕጂ ናብኡ ኺዱ ተባሂለ ኣነ ኸይድ ኣብኡ ተዳልዩ ፀኒሕኒ ብረታት ሕጂ مش تدالينا أنا من 120 تدالينا نيرنا 120 تدالينا خلنا حجي عم نقدي خيط كله دمتي تخص سمع دمتي تخص حجي نبرت زي كنا دمتس كم قلع عين تسمعتني شعو انت هذا قليلة يا خيد انت يا تبهيلا الطفي دبداب نقبر سلا زخنا صار دبداب مثلا زق الطفي زار واسقر يا تبهيلا يا خيد نعم شك علي قانت شك علي كيده أو سالس تقبر شعو أنساق كلاونتي نتأخو قال لي نتأخو كخيد نظام نايبانم كلاونتي كم تسيله مسكوتكو ود ماجر تعمزجي حدش زبهر ناتي متكاتها مزيو حدش زبهر حتى يرود نير تعمزجن ود ماجر إنه وحدي أقابز نايت جان تانا أمنيرو متكاتها ناتي حدش زبهر ود مزيو تابون با نبرتي نبرتن كم تدحر مصنعة استجبرت تابون با نبرتي نبرتن ولا تخنفا ولا كان ملس فليت نيرا تابون با أفتشان بقوتو قبلوا خلو بمولو تباريعو تابون با خي ترفتي تبات برت كي ترفه لك خمس كجو خوين تباريعو أسر تأزبح كم سبوهم كمان سي ريسهم كمان سي لك خمس جلات كوين العلوم ما بنسأل أكيبهم يوم كبيرهم زي أخم فليت أقات أمي جيت بدها تاي كبد برت زلكنا زي أتا شارشاوراري حجي لك تبا مسديمنا نايت ألعي كم تدبولكم كم عمادو دموسنا برت بزح نيرو تبرت كا تبومباخا أي تتنعن إمداد كيدس أي تتنعن سو الناس تحبيها معها خطق كينا تلك حجي أفتا برت تبرت نوخال برت بهالت ألعي كتدالو ولم زي بومبا نحنا قنا يفلقنا إمداد كيكرنا زي سلوم الرأس خلبي مقري كلت مدفع عجي بمولهم لك كم ذات بلا زلا اتنخل بومبا لك عفتا مورتار كتون كتفنجرن بمولهم كم ذات بلا دلا مأسر دي بلوم كتورفون حدا خوينا زي قبلك أمشي ما كنا تناي كبيد برت براون حزنا نيرنا أبتقح حج براون حزنا هلنا براون عكاسايو عكيسو حج مس عكاسه هاي لخفله تاطيتاي وصتن سلاذ عكاسه إيدو تيلا مالتي إذا إيدو خنزيلا مش قرية لا حجي إيدو مسأتو ولا تا تيت مبر مورتالي زي تاشمي بيتاني إذا تايبان براوني حجي نتا أفومس كم زغيرو إيدو مسأتو ولا تاات إلا مالتي إذا إيدو زيا خنزي أخوينا لا حجي برت عكسكا بومبا ناي مورتات عداد صنحو بفلا كنتات تبتبيل كاسلتوتو أب مورتار يفجركا خندي مسوات وين تخفي خابخم سلازي بزح نجاري دندم زخوركم تعذبتي ناي مدب معزن عزين نوي علالكم غلب ساعات وانا تيمرت زان تابت هنا يكونن نوي ساعات هنا ندين تغير تعبزي دلا يبحق من بنا مسكن بسمكم مسمعن عزيان مسكن كمزي لبوا خربو صيخا تسفان قبر تقاطع كواي بلنا خلقوان مسكروت تغللتي أبعت كبير برت كم كوتشرنا زعلان كن عمقه تسفان قبر بذا قطعمي نزمر بزي كون كنقبر زقورو قدامنا كلنا تقدر تعبزلوا نجزئين علالن يعتن قوي علالون نيروان محبرين أتينا علينين عايزين نمسكن بخلاص ما نسرابيت تقرأي تحنا بحتا نمسكن
ንተጋዳላይ እሶም ኣረጋይ ኣዝና ኢና ነመስግን ካልእ እዋን እውን ብዕላል ክረኽቦ ኢና ምክንያቱ ኣርቲስት እዩ ብዙሕ ነገራት ኣለዎ ሞያ እዚ መደብ እውን ክኸውን ስለ ዝሓገዘና ኣዝና ነመስግን ይቀኒየልና ካልእ እዋን ብዝተፈለየ ትሕዝቶ ክንራኸብ ኢና ሰላም ንኩልና ይቀኒየለይ